ኣቤት ምሳኻ ምሕዳር ክንደይ ይጥዕም፣ ኣቤት ምሳኻ ምሕዳር ክንደይ ይጥዕም። ከመይ ደ ዘፍቅሮ፣ ከመይ ደ ዝፈትዎ፣ ከመይ ደ ዝናፍቆ፣ ከመይ ደ ሃረር ዝብሎ፣ ከመይ ደ ዘፍቅሮ፣ ከመይ ደ ዝፈትዎ፣ ከመይ ደ ሃረር ዝብሎ፣ ከመይ ደ ኣብ ቅድሚ ገጽካ። ሎማዓንቲ በሉ ዝሕደሰሉ መዓልቲ እዩ። ሎማዓንቲ በሉ ዝሳገረሉ መዓልቲ እዩ። ሎማዓንቲ በሉ ዝብርትዓሉ መዓልቲ እዩ። ሎማዓንቲ በሉ ዝሳገረሉ መዓልቲ እዩ። ሎማዓንቲ በሉ ካብ ድኻም ዝወፀሉ እዩ በሉ። ሎማዓንቲ በሉ ዝብርትዓሉ መዓልቲ እዩ። ሎማዓንቲ በሉ እግዚኣብሔር ብመንፈሱ ከበርትዓኒ እዩ። ሎማዓንቲ በሉ እግዚኣብሔር ብመንፈሱ ከሐይለኒ እዩ በሉ። እግዚኣብሔር ብመንፈሱ ከበርትዓኒ እዩ። ብሽም የሱስ ሎማዓንቲ በሉ ናይ ምብርታዕ መዓልቲ እዩ። ሎሚ በሉ ዝብርትዓሉ መዓልቲ እዩ። ክብርትዕ እየ በሉ፣ ክሕይል እየ በሉ፣ ክብርትዕ እየ በሉ፣ ክሕይል እየ በሉ። የሱስ ጎይታ እዩ። ኣሜን። ቃል ኣምላኽ ክዛረብ ከሎ ከምኡ ኢሉ፣ እግዚኣብሔር ኣብ ዘካርያስ ክዛረብ ከሎ ከምኡ ኢሉ፣ ብመንፈሰይ እምበር ብሓይልን ብክእለትን ኣይኮነን ኢሉ። እስኪ ብሽም የሱስ በሉ። ብክእለተይ ኣይብርትዕን እየ በሉ። ብሓይለይ ኣይብርትዕን እየ በሉ። ብመንፈስ እግዚኣብሔር ግን ሎሚ በርቲዐ ክወፅእ እየ። ብመንፈስ እግዚኣብሔር ግን ሎሚ ሓይለ ክወፅእ እየ። ብመንፈስ እግዚኣብሔር ግን ሓይለ ክወፅእ እየ። ሎሚ በሉ ብመንፈስ እግዚኣብሔር ካብ ጎዳጉደይ ክወፅእ እየ። ሎሚ በርቲዐ ክቀሳቐስ እየ። ሎሚ በሉ ኣብ በረኽተይ ክቀሳቐስ እየ። ቃል ኣምላኽ ከምኡ ኢሉ፣ ቃሉ ልኢኹ ፈወሶም ኢሉ። ካብ ጎዳጉዶም ከዓ ኣናገፎም ኢሉ። የማናይ ኢድኩም ሓፍ ኣብሉ። ብሽም የሱስ በሉ። ካብ ጉድጋድ በሉ። ሎሚ ክወፅእ እየ በሉ። ሎሚ ክወፅእ እየ በሉ። ሎሚ ክወፅእ እየ በሉ። ካብ ድኻም በሉ። ሎሚ ክብርትዕ እየ። ብመንፈስ እግዚኣብሔር ብሓይሉን በሉ። ሎሚ ክብርትዕ እየ። ሎሚ ክብርትዕ እየ በሉ። ሎሚ ክብርትዕ እየ። ሎሚ ክብርትዕ እየ በሉ። ብሽም የሱስ ክርስቶስ ሎሚ ሰማያተይ ይከፈት በሉ። ሰማያተይ ይከፈት። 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 በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም። የማናይ ኢድኩም ሓንሳእ ሓፍ ኣብሉ ምሳይ። ብሽም የሱስ ክርስቶስ በሉ። ዝዓግተኒ ዘበለ ይውደቕ ሕጂ በሉ። ናተይ ሓሳብ በሉ። ዘይኣምላኻዊ ይውደቕ ብጂ፣ ይውደቕ ሕጂ በኢየሱስ ስም። ካብ ኣምልኾ ዝዓግተኒ በሉ። ካብ ጸሎት ዝዓግተኒ፣ ካብ ቃል ዝዓግተኒ ይውደቕ በኢየሱስ ስም፣ ይውደቕ በኢየሱስ ስም፣ ይውደቕ በኢየሱስ ስም፣ ይውደቕ በኢየሱስ ስም፣ ይውደቕ በኢየሱስ ስም። ራታካ ፓራዲ ካታያ ሲላ ባጋታ። ራካታ እያ። ንኽልተ ደቂቕ ምሳይ ኮንኩም ብልሳን ክትጽልዩ ኢኹም። ሽዑ መዘምራን ክድይቡ እዮም፣ ምስ ኣመን ጎይታ ክነምልኾ ኢና። ክልተ ደቂቕ ምሳይ ልሳን ጸልዩ። ሃሌሉያ። ሊብራዲያስ ካማንዳ። ናይ ኣምልኾ ኣትሞስፌር ክንከፍቶ ኢና። ሃሌሉያ። ሺብራዲያ ካራ ሶብራሃታ። ሊብራዲያኖስ ኤሌፍሬዴ። ራታካታ ብራሃትያ ካታያ። ሰማይ ይከፈት ሕጂ። ራዶስ ካሊብራዳ። ናይ ሓይሊ ሰማያት ይከፈተ። ራካታ ብራዳያ። ናይ ኣምልኾ ሰማያት ይከፈተ። ራካፖራዲሃታ። ሺብራዲያ ካራዳ። ኤክራዶስ ካፕራዳያ። ሪፓ ፓራን ሶብራያ። ሪማ ኣንቶራ ሊብራዳ ካታ። ሺብራዲያሮስ ካፕራዳሃ። ሪፓራ ሶፕራዲ ካታ። ሺፓራዶስ ካፓያ። ላፓሪካ ሶፕራዳባያ። ሺፕራዲያናማስ ኤፕራዳያ። ሊብራዶስ ካፕራዳባያ። ራካቶስ ካፕራዳባሃ፣ ሺፕራዳ ባራዳባሃ፣ ሊብራዶስ ካፕራዳባሃ፣ ራቶ ፕራዳ ካፓራዳ፣ ራፖ ራፓ ካራባሃ፣ ሊብራዲያስ ካፕራዳባሃ። ኦ፣ ሳካታ ካታ ካታያ። ላሲክራዳ ባሃታያ፣ ሺፕራዲያ ካፓራዳ፣ ራካፓራ ፓራ፣ ራስካፕራዳ ባሃታያ፣ ሺፕራዲያ ካሮስካያ፣ ሊፍራዲያ ኮፕራዳ ባሃ፣ ሪካሴሌፍሬዴ፣ ራታክራ ባሃታያ፣ ሺፕራዲያ ካፓራዳ ባሃ፣ ራካፓፓፓፓፓፓፓ፣ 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 ሊፍራዶስ ካፕራዳ ባሃ፣ ሼፕራዲያ ላሲብራዳ፣ ሊብራ ካሶፕራዳ ባሃታያ፣ ሼፕራዲያ ኮራሳታያ። ተመስገን ኢየሱስ፣ ሃሌሉያ። ኢየሱስ ተመስገን፣ ሃሌሉያ። መንፈስ ቅዱስ ተባረኽ፣ ሃሌሉያ። መንፈስ ቅዱስ ተባረኽ፣ ሃሌሉያ። መንፈስ ቅዱስ ተባረኽ፣ ሃሌሉያ። መንፈስ ቅዱስ፣ ሃሌሉያ። ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተመስገን። ክትምስገን ይግባእካ እዩ ኢየሱስ። ኢየሱሰይ ክትምስገን ይግባእካ እዩ። ፍትወይ ክትምስገን ይግባእካ እዩ። ተመስገን ኢየሱስ፣ ሃሌሉያ። ፍትወይ ስለ ምድሓነይ ክትምስገን ይግባእካ እዩ። ኣነ ስለ ምድሓነይ ክትምስገን ይግባእካ እዩ ፍትወይ። ሃሌሉያ። ተመስገን ኢየሱስ። ተመስገን፣ ሃሌሉያ። ኢየሱስ ተባረኽ። ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተመስገን። ኣይርብርብን ከመስግነካ፣ ስምካ ክውድስ ክባርኸካ። ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተመስገን። ኣይርብርብን ከመስግነካ፣ ስምካ ክውድስ ክባርኸካ። ሃሌሉያ። ክትምስገን ይግባእካ እዩ እግዚኣብሔር። ክትምስገን ይግባእካ እዩ ኢየሱስ። ክትምስገን ይግባእካ እዩ። ሃሌሉያ። ሃሌሉያ። ተመስገን ጎይታ ተመስገን፣ ተመስገን ኢየሱስ። ክትምስገን ይግብኣካ እዩ። ክትምስገን ይግብኣካ እዩ። ተመስገን ይግብኣካ እዩ። ክትምስገን ይግብኣካ እዩ። ተመስገን፣ ተመስገን፣ ጎይታ ተመስገን፣ ተመስገን፣ የሱስ ተመስገን። ይግብኣካ እዩ ክትምስገን፣ ይግብኣካ እዩ ተመስገን። ይግብኣካ እዩ ክትምስገን፣ ይግብኣካ እዩ ተመስገን። ነቲ ማሕተም ክግንጽሎ ዝኽእል መን ኣሎ? እዚ ናይ ይሁዳ ኣንበሳ ጎይታ የሱስ ስዒሩ ኣሎ። ነቲ መጽሓፍ ክግንጽሎ ዝኽእል መን ኣሎ? እዚ ናይ ይሁዳ ኣንበሳ ጎይታ የሱስ ስዒሩ ኣሎ። እስከ መን እዩ ዝኽእል? እቲ ማሕተም ክግንጽሎ ዝኽእል መን ኣሎ? እዚ ናይ ይሁዳ ኣንበሳ ጎይታ የሱስ ስዒሩ ኣሎ። ነቲ ማሕተም ክግንጽሎ ዝኽእል መን ኣሎ? እዚ ናይ ይሁዳ ኣንበሳ ጎይታ የሱስ ስዒሩ ኣሎ። ተመስገን ይግብኣካ እዩ ክትምስገን። ተመስገን ብቑዕ ኢኻ ኣምላኸይ ክትከብር። ተመስገን ይግብኣካ እዩ ክትምስገን። ተመስገን ብቑዕ ኢኻ ኣምላኸይ ክትከብር። ጎይታይ ብደምካ ትብዓት ሂብካኒ። ኦ ኢየሱስ ብደምካ ትብዓት ሂብካኒ። ኦ ጎይታይ ብደምካ ትብዓት ሂብካኒ። ኦ ኢየሱስ ብደምካ ትብዓት ሂብካኒ። ኦ ጎይታዬ ብደምካ ትብዓት ሂብካኒ። ኦ ኢየሱስ ብደምካ ትብዓት ሂብካኒ። ህይወትን ጸጋን ሞጊስካኒ። ብምክንኻንካ ህይወተይ ሓሊኻ ኣብ ቅድሚ ዝፋንካ ደው ኢለ ሳላኻ እንደገና ተመስገን፣ ተመስገን ጎይታ ተመስገን፣ ተመስገን፣ ተመስገን የሱስ ተመስገን፣ ተመስገን፣ ተመስገን ጎይታ ተመስገን፣ ተመስገን፣ ተመስገን የሱስ ተመስገን። ኦ ጎይታዬ ብደምካ ትብዓት ሂብካኒ። ኦ ኢየሱስ ብደምካ ትብዓት ሂብካኒ። ኦ ጎይታዬ ብደምካ ትብዓት ሂብካኒ። ኦ ኢየሱስ ብደምካ ትብዓት ሂብካኒ። ህይወትን ጸጋን ሞጊስካኒ ብምክንኻንካ ህይወተይ ሓሊኻ ኣብ ቅድሚ ዝፋንካ ደው ኢለ ሳላኻ እንደገና ተመስገን፣ ተመስገን ጎይታ ተመስገን፣ ተመስገን፣ ተመስገን የሱስ ተመስገን፣ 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 ተመስገን ጎይታ ተመስገን፣ ተመስገን፣ ተመስገን የሱስ ተመስገን። ምድሓነይ እኹል እዩ ንኸመስግነካ ብዘይካቲ ኣብ ተጽባ እትገብረለይ ብዝሒ ውዕለትካ ህይወት ምስ ተረፉ እንዲኻ ሂብካኒ ሞሳቲ ውዕለትካ መዝሙር ምስጋና የቕርበልካ። ተመስገን ይግብኣካ እዩ ክትመስገን። ልዕል በል ብቑዕ ኢኻ ኣምላኸይ ክትከብር። ተመስገን ይግብኣካ እዩ ክትመስገን። ልዕል በል ብቑዕ ኢኻ ኣምላኸይ ክትከብር። ኣብ ክንድቲ ኩሉ ሰናይካ ስለቲ ዘይቁጸር ግብርታትካ ተመስገን የመስግነካ። መመሊሰ እባርኾ ስምካ። ኣብ ክንድቲ ኩሉ ሰናይካ ስለቲ ዘይቁጸር ግብርታትካ ተመስገን የመስግነካ። መመሊሰ እባርኾ ስምካ። መመሊሰ እባርኾ ስምካ። መመሊሰ እባርኾ ስምካ። መመሊሰ እባርኾ ስምካ። መመሊሰ ኧረ መመሊሰ። መመሊሰ እባርኾ ስምካ። መመሊሰ እባርኾ ስምካ። ሃሌሉያ። ሃሌሉያ። እግዚኣብሔር። ሃሌሉያ፣ ስምካ ይኽበር። ሃሌሉያ፣ ኦ እግዚኣብሔር። ሃሌሉያ፣ ስምካ ይኽበር። ሃሌሉያ፣ ኦ እግዚኣብሔር። ሃሌሉያ፣ ስምካ ይኽበር። ሃሌሉያ፣ ኦ እግዚኣብሔር። ሃሌሉያ፣ ስምካ ይኽበር። ቀረባይ እዩ የሱሰይ፣ ቀረባይ፣ ቀረባይ እዩ ዘይፍለ ኻባይ። ቀረባይ እዩ ንሱ ካብ ማንም ንላዕሊ። ቀረባይ እዩ ስለይ ዝሓሊ። ቀረባይ እዩ የሱሰይ፣ ቀረባይ፣ ቀረባይ እዩ ዘይፍለ ኻባይ። ቀረባይ እዩ ንሱ ካብ ማንም ንላዕሊ። ቀረባይ እዩ ስለይ ዝሓሊ። ካብ ትንፋሰይ ንላዕሊ ንሱ ይቐርበኒ። ክደክም ክብርትዕ ዘይፍለየኒ። ብምውጻእ ምእታወይ ዝረኣየለይ። ኣቦና ዘኢየሱስ ንሱ እዩ ቀረባይ። ቀረባይ እዩ የሱሰይ፣ ቀረባይ፣ ቀረባይ እዩ ዘይፍለ ኻባይ። ቀረባይ እዩ ንሱ ካብ ማንም ንላዕሊ። ቀረባይ እዩ ስለይ ዝሓሊ። ደልየ ዘይስእነሉ፣ ሓቲተ ዝረኽበሉ፣ ብዘለኒ ዘበለ ዝገብረለይ ባዕሉ። ከም መርዓት ኣዒንቱ እናሓለወኒ፣ ብግሊ ግሊኡ ኣብ ሕቑፉ የእትወኒ። እስኪ ደልየ፣ ደልየ ዘይስእነሉ፣ ሓቲተ ዝረኽበሉ፣ ብዘለኒ ዘበለ ዝገብረለይ ባዕሉ። ከም መርዓት ኣዒንቱ እናሓለወኒ፣ ብግሊ ግሊኡ ኣብ ሕቑፉ የእትወኒ። ቀረባይ እዩ የሱሰይ፣ ቀረባይ፣ ቀረባይ እዩ ዘይፍለ ኻባይ። ቀረባይ ንሱ ካብ ማንም ንላዕሊ። ቀረባይ እዩ ስለይ ዝሓሊ። ቀረባይ እዩ የሱሰይ፣ ቀረባይ፣ ቀረባይ እዩ ዘይፍለ ኻባይ። ቀረባይ ንሱ ካብ ማንም ንላዕሊ። ቀረባይ እዩ ስለይ ዝሓሊ። ቀረባይ፣ ቀረባይ እዩ የሱሰይ፣ ቀረባይ። እስኪ ቀረብኡ ዝኾነ። ቀረባይ እዩ ዘይፍለ ኻባይ። ቀረባይ ንሱ ካብ ማንም ንላዕሊ። ቀረባይ እዩ ስለይ ዝሓሊ። ብፍቕሪ ዝጥምታ ኣዒንቲ ኣለዋኻ፣ ብፍቕሪ ዝጥምታ ኣዒንቲ ኣለዋኻ፣ ብምሕረት ዝጥምታ ኣዒንቲ ኣለዋኻ፣ ብምሕረት ዝጥምታ ኣዒንቲ ኣለዋኻ፣ ብለውሃት ዝጥምታ ኣዒንቲ ኣለዋኻ፣ ብለውሃት ዝጥምታ ኣዒንቲ ኣለዋኻ። ኣቦኒ ዘይትጥንጥን ዘይትድርቢ ኣቦ እንዲኻ፣ ኣቦ ፍቕሪ ዘይትጥንጥን ዘይትድርቢ ኣቦ እንዲኻ፣ ኣቦ ፍቕሪ ብምሕረት ዝጥምታ የዒንቲ ኣለዋኻ፣ ብምሕረት ዝጥምታ ኣለዋኻ። ብለውሃት ዝጥምታ የዒንቲ ኣለዋኻ፣ ብለውሃት ዝጥምታ የዒንቲ ኣለዋኻ፣ ብምሕረት ዝጥምታ የዒንቲ ኣለዋኻ፣ ብምሕረት ዝጥምታ የዒንቲ ኣለዋኻ፣ ብጸጋ ዝጥምታ የዒንቲ ኣለዋኻ፣ ብጸጋ ዝጥምታ የዒንቲ ኣለዋኻ፣ ብምሕረት ዝጥምታ የዒንቲ ኣለዋኻ፣ ብምሕረት ዝጥምታ የዒንቲ ኣለዋኻ። ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ ዘይትጥንጥን ዘይትድርቢ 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 ኣቦ እንዲኻ፣ ኣቦ ፍቕሪ ተጸይረ ብምሕረትካ፣ ተጸይረ ብፍቕርኻ፣ ተጸይረ ብለውሃትካ፣ ተጸይረ ብኣባትነትካ፣ ተጸይረ ብምሕረትካ፣ ተጸይረ ብፍቕርኻ፣ ተጸይረ ብለውሃትካ፣ ተጸይረ ብኣባትነትካ፣ ተጸይረ ብምሕረትካ፣ ተጸይረ ብፍቕርኻ፣ ተጸይረ ብለውሃትካ፣ ተጸይረ ብኣባትነትካ። ኣበይ ምሃለኹ ተዘይትሓስበኒ፣ ካብ ጉዱፍ ኣልዒልካ ዝፋን ክብሪ ተዘይተውርሰኒ። ኣበይ ምሃለኹ ተዘይትሓስበኒ፣ ካብ ጉዱፍ ኣልዒልካ ዝፋን ክብሪ ተዘይተውርሰኒ። ርኢኻኒ ኢኻሞ ኣናጊፍካኒ፣ ንቑም ነገር ኮይነ ሰን ጌርካኒ። ርኢኻኒ ኢኻሞ ኣናጊፍካኒ፣ ንስኻ ኢኻ። ኣብዚ ዝበጻሕኩ ባኻ እዩ። ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ባኻ እዩ። ኣብዚ ነናይ ጀሚረ ነናይ ክገልጾ ዝገበርካለይ ብዙሕ እዩ ጸብጺበ። ነናይ ጀሚረ ነናይ ክገድፎ ዝገበርካለይ ብዙሕ እዩ ጸብጺበ። ምስጋናይ ዘለኒ ንዓኻ ስለቲ ሰናይካ። ምስጋናይ ዘሎኒ ንዓኻ ስለቲ ጽቡቕካ። እልልታይ ዘሎኒ ንዓኻ ስለቲ ሰናይካ። እልልታይ ዘሎኒ ንዓኻ ስለቲ ሰናይካ። ስለቲ ሰናይካ። ስለቲ ጽቡቕካ። ስለቲ ሰናይካ። ስለቲ ጽቡቕካ። ኦሮማይ ዝተባህሉ ሓወልቲ ዝተተኽሎ ክንደይ ዘይተሓልፈ በረኽቲ ስንጭሮ። ኦሮማይ ዝተባህሉ ሓወልቲ ዝተገብሮ ክንደይ ዘይተሓልፈ በረኽቲ ስንጭሮ። ኣብ ዝባንካ ጸርካ ሓንጊርካ ኣስጊርካያ ምህላውካ ምስኣ ነፍሰይ ምስክርያ። ኣብ ዝባንካ ጸርካ ሓንጊርካ ኣስጊርካያ ምህላውካ ምስ ኣራልልታ ነፍሰይ ምስክርያ። ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ባኻ እዩ። ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ባኻ እዩ። ኣብዚ ነናይ ጀሚረ ነናይ ክገድፎ ዝገበርካለይ ብዙሕ እዩ። ስለቲ ሰናይካ። ስለቲ ጽቡቕካ። ስለቲ ሰናይካ። ስለቲ ጽቡቕካ። ኣለዉ ይጸባኩን ዋጋዩ ተኸፊሉኒ ሒዙ የስተመነን እቲ ረግረግ ኣለዉ ይጸባኩን ዋጋዩ ተኸፊሉኒ ሒዙ የስተመነን እቲ ረግረግ ሰብሪ። ሞተይ እንተውረደ ትምኒቱ ጸላኢ፣ ኣነ ግን ኣለኹ እየ ካብ ዘይጠፍእ ዘርኢ። ሞተይ እንተውረደ ትምኒቱ ጸላኢ፣ ኣነ ግን ኣለኹ ካባይ ካብ ዘይጠፍእ ዘርኢ። ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ባኻ እዩ። ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ባኻ እዩ። ኣብዚ ኣራ ነናይ ጀሚረ ነናይ ክገድፎ ዝገበርካለይ ብዙሕ እዩ ጸብጺበ። ነናይ ጀሚረ ነናይ ክገድፎ ዝገበርካለይ ብዙሕ እዩ ጸብጺበ። ምስጋናይ ዘሎኒ ንዓኻ ስለቲ ሰናይካ። ምስጋናይ ዘሎኒ ንዓኻ ስለቲ ጽቡቕካ። ምስጋናይ ዘሎኒ ንዓኻ ስለቲ ሰናይካ። ምስጋናይ ዘሎኒ ንዓኻ ስለቲ ጽቡቕካ። ስለቲ ሰናይካ። ስለቲ ጽቡቕካ። ስለቲ ሰናይካ። ስለቲ ጽቡቕካ። እናደኸሙ ተጻረርቲ እናበርትዐት እዛ ቤት፣ እናደኸሙ ተጻረርቲ እናበርትዐት እዛ ቤተይ፣ እናወደቑ ተጻረርቲ እናበርትዐት እዛ ቤተይ፣ እናወደቑ። እዛ ቤተይ። ምኽንያት እዚ እዩ ብል ኣለኹ፣ ሳላ ምሕረትካ ጸጋኻ እዩ። ሳላ ምሕረትካ ጸጋኻ እዩ። ሳላ ምሕረትካ ጸጋኻ እዩ። ሳላ ምሕረትካ ጸጋኻ እዩ። ብዘይሕለፍ የሕሊፍካኒ፣ ምድረ በዳ ኣስጊርካኒ፣ እናወጻእካ ቀቅድመይ፣ እናጠንቀቕካዮም ንጸላእተይ። ኣይ ንስኻ እንዲኻ፣ ኣይ ንስኻ እንዲኻ፣ ኣውሎ ዝኾንካኒ፣ ኣይ ንስኻ እንዲኻ፣ ብርቱዕ ተበዛዊ፣ ኣይ ንስኻ እንዲኻ፣ ጽላል መሰወኒ፣ ኣይ ንስኻ እንዲኻ፣ ዋዒ ከይረኽበኒ፣ ኣይ ንስኻ እንዲኻ፣ ኣውሎ ዝኾንካኒ። ብኣኻ ነፍሰይ ዓሪፋ ኣላ ተደላዲላ። ብኣኻ ነፍሰይ ዓሪፋ ተደላዲላ ቀሲና እያ። ባህ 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 ባህ። ባህ ኢልዋ። ባህ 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 ባህ። ደስ ኢልዋ። ደስ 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 ደስ። ደስ ኢልዋ። ደስ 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 ደስ። ደስ ኢልዋ። ብኣኻ ነፍሰይ ዓሪፋ ኣላ ተደላዲላ ቀሲና እያ። ብኣኻ ነፍሰይ ዓሪፋ ኣላ ተደላዲላ ቀሲና እያ። ባህ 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 ባህ። ባህ ኢልዋ። ደስ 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 ደስ። ደስ ኢልዋ። ባህ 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 ባህ። ባህ ኢልዋ። ደስ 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 ደስ። ደስ ኢልዋ። ስምካ ንዓይ ገዳመይ እዩ፣ ውሑስ ስፍራ ዘይሰግኣሉ፣ ማንም ዘየርክቦ በሪኽ ቦታ፣ ዘተኣማምን እዩ ትትውክልተይ። ስምካ ኮይኑኒ ኣሎ፣ ስምካ ኮይኑኒ ኣሎ፣ ስምካ ኮይኑኒ ኣሎ፣ ስምካ ኮይኑኒ ኣሎ። ብኣኻ ነፍሰይ ዓሪፋ ኣላ ተደላዲላ። ቀሲና እያ። ብኣኻ ነፍሰይ ዓሪፋ ኣላ ተደላዲላ። ኣረ ቀሲና እያ። ባህ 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 ባህ። ባህ ኢልዋ። ባህ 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 ባህ። ባህ ኢልዋ። ደስ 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 ደስ። ደስ ኢልዋ። ደስ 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 ደስ። ደስ። ኣረ እልልታ። ሃሌሉያ። ይራራል በድካሜ፣ ኃይል ሆነልኝ አቅሜ፣ ጎኔ ቆሞ ያበረታ ማን ነበረ ካንተ ሌላ? መች ረሳው መች ዘነጋው? ሁሉምን አስታውሳለሁ ከሕፃንነቴ ጀምሮ ስትመራኝ ማዳንህን አይቻለሁ። እጆቼን ላንሳ ላክብር፣ ምስጋናዬ ተቀበል። ብቻህን ታምር የሚያደርግ የሚሠራ፣ ኧረ እንዳንተ ያለ ማን? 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 ይራራል በድካሜ፣ ጉልበት ሆኖልኝ አቅሜ፣ ጎኔ ቆሞ ያበረታ ማን ነበረ ካንተ ሌላ? መች ረሳው መች ዘነጋው? ሁሉምን አስታውሳለሁ ከሕፃንነቴ ጀምሮ ስትመራኝ ማዳንህን አይቻለሁ። እጆቼን ላንሳ ላክብር፣ ምስጋናዬ ተቀበል። ብቻህን ታምር የሚያደርግ የሚሠራ ኢየሱስ። ያለ ማን? ኧረ እንዳንተ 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 ያለ ማን? እንደ ጌታ ያለ ማን? እንደ ኢየሱስ ያለ ማን? ጌታ ያለ ማን? ሃሌሉያ፣ ሃሌሉያ። ከነመስግኖ ኢና ገና ነዚ ጎይታ እዚ። ሃሌሉያ፣ ሃሌሉያ። ሪፓሳ ካታራ ባዳና ላባሲ። ሃሌሉያ። ሃሌሉያ፣ ሃሌሉያ፣ ኦ ሃሌሉያ። ነገራተይ ሓሊፈ ዝኸደሉ፣ ኩነታተይ ሰጊረ ዝኸደሉ፣ ንጸላተይ ጥሒሰ ዝኸደሉ፣ ንቐጽርታት ዘሊለ ዝኸደሉ፣ መንፈሱ እንድዩ ኣብ ውሽጠይ ኮይኑ ዘቐጽለኒ ሓይለይ ሓዲሱ። ቅብኣቱ እንድዩ ኣብ ልሰይ ዘሰጉመኒ መመሊሱ። መንፈሱ እንድዩ ኣብ ውሽጠይ ኮይኑ ዘቐጽለኒ ሓይለይ ሓዲሱ። ቅብኣቱ እንድዩ ኣብ ውሽጠይ ኮይኑ ዘዘምረኒ መመሊሱ። ኣይሰጥምን እየ ኣሎ እንዶ ምሳይ፣ ንቕድሚት እዩ ኩሉ መገደይ። ከምቲ ዝመጾ ተኣውሎ ንፋስ ተገኒሑ ብሓያል ስም የሱስ፣ ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣብኣ እንዲ ዘሎ። ኣይትሰጥምንያ መርከበይ ከቶ፣ ጎይታ ህይወተይ ምሳይ እዩ ዘሎ። ሃሌሉያ። እስኪ ሽብሸባ ሃሌሉያ። ሃሌሉያ። ነገራተይ ሓሊፈ ዝኸደሉ፣ ኩነታተይ ሰጊረ ዝኸደሉ፣ ንጸላተይ ጥሒሰ ዝኸደሉ፣ ንቐጽርታት ዘሊለ ዝኸደሉ፣ መንፈሱ እንድዩ ኣብ ውሽጠይ ኮይኑ ዘቐጸለኒ ሓይለይ ሓዲሱ። ቅብኣቱ እንድዩ ኣብ ውሽጠይ ኮይኑ ዘዘምረኒ መመሊሱ። መንፈሱ እንድዩ ኣብ ውሽጠይ ኮይኑ ዘሰጉመኒ መመሊሱ። ቅብኣቱ እንድዩ ኣብ ውሽጠይ ኮይኑ ዘዘምረኒ መመሊሱ። ኣይሰግእን እየ ኣሎ እንዶ ምሳይ፣ ኣይሰግእን እየ ኣሎ እንዶ ምሳይ። ንቕድሚት እዩ ኩሉ መገደይ፣ ከምቲ ዝመጾ ተኣውሎ ንፋስ ተገኒሑ ብሓያል ስም የሱስ። ኣይትሰጥምያ መርከበይ ከቶ፣ ጎይታ ህይወተይ ኣብኣ እንዲ ዘሎ። ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣብኣ እንዲ ዘሎ። ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ ዘየስጥመኒ። ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ ዘየስጥመኒ። እንታይ ስለ ዘለኒ? ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ። ኣይፈርህን እየ ኣሎ እንዶ ምሳይ፣ ኣይፈርህን እየ ኣሎ እንዶ ምሳይ፣ ኣይፈርህን እየ ኣሎ እንዶ ምሳይ። ንቕድሚት እዩ ኩሉ መገደይ፣ ከምቲ ዝመጾ ተኣውሎ ንፋስ ተገኒሑ ብሓያል ስም የሱስ። ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣብኣ እንዲ ዘሎ። ኣይትሰጥምያ መርከበይ ከመይ ከቶ። የሱስ ህይወተይ ኣብኣ እንዲ ዘሎ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። በይነይ ኣይኮንኩን ኣሎ ምሳይ፣ ኣይፈርህን እየ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ክድግፈኒ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ጎይታ የሱስ ኣሎ ምሳይ። በይነይ ኣይኮንኩን ኣሎ ምሳይ፣ ኣይፈርህን እየ ኣሎ ምሳይ፣ ክድግፈኒ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከሐይለኒ ኣሎ ምሳይ፣ ክድግፈኒ ኣሎ ምሳይ፣ ክዝንነኒ ኣሎ ምሳይ። ሃሌሉያ። ይሞታል ብሎ ጠላት ሲያወራ፣ አይወርስም ብሎ ጠላት ሲያወራ፣ ይሞታል ብሎ ጠላት ሲያወራ፣ አይወርስም ብሎ ጠላት ሲያወራ፣ አሻገረኝ ጌታዬ የበላይ ነውና፣ አሻገረኝ ጌታዬ የበላይ ነውና፣ አሻገረኝ ጌታ የበላይ ነውና፣ አሻገረኝ ጌታዬ የበላይ ነውና። ይሞታል ብሎ ጠላት ሲያወራ፣ አይወርስም ብሎ ጠላት ሲያወራ፣ ይሞታል ብሎ ጠላት ሲያወራ፣ አይወርስም ብሎ ጠላት ሲያወራ፣ አሻገረኝ ጌታ የበላይ ነውና። ሃሌሉያ፣ ዝተሳገረ ተሎ የበላይ ነውና፣ አሻገረኝ ጌታዬ የበላይ ነውና፣ አሻገረኝ ጌታዬ የበላይ ነውና። አልፎ ነበረ የኔስ ጉዳይ ጌታ ባይመጣ ወርዶ ከላይ፣ ወርዶ ከላይ። አትሞትም ብሎ ሞቴን ሰበረው፣ የሞትን ሞገድ ድል አደረገው፣ ድል አደረገው። አታልፍም ብሎ መንገድ ቢዘጋ፣ በግራ በቀኝ እኔን ቢዋጋ፣ እጄን ይዞ መራኝ ሌሊቱ ነጋ። አታልፍም ብሎ መንገዴን ዘግቶ ሲፎክርብኝ ጠላቴ ቆሞ፣ ድንገት እግዚአብሔር ክንዱን ዘረጋ፣ የጠላቶቼ ወገብ ተወጋ። እኔን ያየ ጠላቴ ምን ይበል ጠላቴ፣ እኔን ያየ ጠላቴ፣ ምን ይበል ጠላቴ፣ እኔን ያየ ጠላቴ፣ ድብን ይበል ጠላቴ፣ እኔን ያየ ጠላቴ፣ እረር ይበል ጠላቴ፣ እኔን ያየ ጠላቴ፣ ድብን ይበል ጠላቴ፣ እኔን ያየ ጠላቴ፣ እረር ይበል ጠላቴ። ኣይከኣለን ዕላምኡ ክገብረኒ፣ ስምካ ቀዳመይ ኮይኑኒ። ኣይከኣለን ትመረት ከብርሰኒ፣ ስምካ ቀዳመይ ኮይኑኒ። ኣይከኣለን ትወሓዝ ክውሕጠኒ፣ ስምካ ቀዳመይ ኮይኑኒ። ኣይከኣለን ትመብረስ ከብርሰኒ፣ ስምካ ቀዳመይ ኮይኑኒ። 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 ሃዲመ ዝዕቆበሉ፣ ሃዲመ ዝዕቆበሉ፣ ሃዲመ ዝዕቆበሉ፣ ሃዲመ ዝዕቆበሉ። ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ። ሃዲመ ዝዕቆበሉ፣ ሃዲመ ዝዕቆበሉ፣ ሃዲመ ዝዕቆበሉ፣ ሃዲመ ዝዕቆበሉ። ጽኑዕ ግንበዩ ስምካ፣ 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 ጽኑዕ ግንቢ እዩ ስምካ። ጽኑዕ ግንቢ እዩ ስምካ። ጽኑዕ ግንቢ እዩ ስምካ። ጽኑዕ ግንቢ እዩ ስምካ። ሃሌሉያ፣ ሃሌሉያ፣ ሃሌሉያ። ክብሪ ንዓኻ ይኹን ጎይታ። ሃሌሉያ። መዕቆቢ ዝኾነ ስም ኣለና። ሃሌሉያ። ጸግዒ ዝኾነ ስም ኣለና። ሃሌሉያ። ኣብ ቃል ኣምላኽ ከምኡ ኢሉ ኣሎ። ስም እግዚኣብሔር ሲሉ ጽኑዕ ግንቢ ኢልዎ፣ ጻድቕ ከኣ ናብኡ ጎዩ ይዕቆብ ኢልዎ። ሃሌሉያ። ኣምላኽ ይመስገን። ሃሌሉያ፣ ሃሌሉያ። ገና ክንሽብሽበሉ ኢና። ሃሌሉያ፣ ሃሌሉያ። እስኪ ለዚ ጌታ ኣምልኮ ያለው፣ እስኪ ለዚ ጌታ ዝማሬ ያለው፣ እስኪ ለዚ ጌታ እልልታ ያለው፣ እስኪ ለዚ ጌታ ሽብሸባ ያለው። ኢየሱስ ከሆነ የህይወቴ ብቸኛ፣ አመልካለሁ የሚል ቀኝ እጁ ይስጠኛ፣ ይተባበረኛ፣ እጁ ይስጠኛ፣ ይተባበረኛ፣ እጁ ይስጠኛ። እስኪ ለዚ ጌታ ኣምልኮ ያለው፣ እስኪ ለዚ ጌታ ዝማሬ ያለው፣ እስኪ ለዚ ጌታ እልልታ ያለው፣ እስኪ ለዚ ጌታ ዝማሬ ያለው። ኢየሱስ ከሆነ የህይወቴ ብቸኛ፣ አመልካለሁ የሚል ቀኝ እጁ ይስጠኛ፣ ይተባበረኛ፣ ይተባበረኛ፣ እጁ ይስጠኛ፣ ይተባበረኛ፣ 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 እጁ ይስጠኛ፣ እጁ ይስጠኛ። ከአመድ ላይ የተነሳ ታሪክ ያለው እንደኔ ምስጋና አለኝ የሚል ካለ ይቁምልኝ ከጎኔ። ስሜን ክብሬን ብጥልለት እብድ አትበሉኝ። ከጠላቴ ጽኑ እስራት የተፈታው ሰው ነኝ። የእሱ ውለታ አለብኝ፣ የእሱ ውለታ፣ የእሱ ውለታ አትታዘቡኝ። የእሱ ውለታ አለብኝ፣ የእሱ ውለታ፣ የእሱ ውለታ ዝም በይ አትበሉኝ። ከአመድ ላይ የተነሳ ታሪክ ያለው እንደኔ ምስጋና አለኝ የሚል ካለ ይቁምልኝ ከጎኔ። ክብሬን ስሜን ብጥልለት እብድ አትበሉኝ። ከጠላቴ የተፈታው ሰው የእሱ ውለታ አለብኝ፣ የእሱ ውለታ፣ የእሱ ውለታ አትታዘቡኝ። የእሱ ውለታ አለብኝ፣ የእሱ ውለታ፣ የእሱ ውለታ አለብኝ። ዝም በይ አትበሉኝ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ካብ በጻሕካኒ ሰማያዊ ምብጻሕ ዝምረ ኣኽብረካ የሱስ ኣብ ጸጽባሕ። ካብ በጻሕካኒ ሰማያዊ ምብጻሕ ዝምረ ኣኽብረካ የሱስ ኣብ ጸጽባሕ። ብርክብል ዝጅምሮ ናይ ህይወተይ ቀንዲ ውራየይ ምምላኽ ንዓኻ እዩ። ብሓቂ፣ ብሓቂ። ብርክብል ዝጅምሮ ናይ ህይወተይ ቀንዲ ውራየይ ምምላኽ ንዓኻ እዩ። ብሓቂ፣ ብሓቂ። ውራየይ ምምላኽ ንዓኻ እዩ ውራየይ። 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 ውራየይ ምንባር ንዓኻ እዩ ውራየይ። ውራየይ ምምላኽ ንዓኻ እዩ ውራየይ። ኣብ ማእከል ባሕሪ ጎደድ ኣሎካ፣ ኣብ ማእከል ማያት ጎደና ኣሎካ፣ ኣሰርካ ይርተ ኣካይዳኻ፣ ስራሕካ ፍሉይ መን ይመስለካ? ይምጻእ እልልታ፣ ድምጺ ወቓዕታ፣ ኣብ ማእከል ህዝቡ ከቢሩ ጎይታ። ይምጻእ እልልታ፣ ድምጺ ወቓዕታ፣ ኣብ ማእከል ህዝቡ ከቢሩ ጎይታ። ከመይ ከመይ ተበልኩ፣ ከመይ እዩ ዝሕሸካ? ናትካ ጥራይ ተኾንኩ፣ ሽዑ ዶ ይጥዕመካ? ከመይ ከመይ ተበልኩ፣ ከመይ እዩ ዝሕሸካ? ናይ በይንኻ ተኾንኩ፣ ሽዑ ዶ ይጥዕመካ? ኣሆ! ክበር፣ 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 ንገስ፣ ንገስ፣ ክበር፣ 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 ክበር። ከመይ ከመይ ተበልኩ። ከመይ እዩ ዝሕሸካ? ናትካ ጥራይ ተኾንኩ። ሽዑ ዶ ይጥዕመካ? ከመይ ከመይ ተበልኩ። ከመይ እዩ ዝሕሸካ? ናይ በይንኻ ተኾንኩ። ሽዑ ዶ ይጥዕመካ? ኣሃ። ክበር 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 ንገስ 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 ንገስ። ኧረ እኔ ስለ ክብርህ፣ ኧረ እኔ ስለ ዝናህ፣ ኧረ እኔ ስለ ስምህ ሸበጎች ልበላ መስግንህ፣ ጆሮዬን ልብሳ ሸበጎች ልበላ መስግንህ፣ ጆሮዬን ልብሳ ላገልግልህ። ኧረ እኔ ስለ ክብርህ፣ ኧረ እኔ ስለ ዝናህ፣ ኧረ እኔ ስለ ስምህ ሸበጎች ልበላ ገልግልህ፣ ጆሮዬን ልብሳ ልገዛልህ። ኧረ እኔ ስለ ክብርህ፣ ኧረ እኔ ስለ ዝናህ፣ ኧረ እኔ ስለ ክብርህ ሸበጎች ልበላ መስግንህ፣ ጆሮዬን ልብሳ ላገልግልህ፣ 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 ላገልግልህ። ውራየይ ምምላኽ ንዓኻ'ዩ ውራየይ። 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 ሃሌሉያ፣ ሃሌሉያ፣ ሃሌሉያ። ጎይታ ክብሪ ንበይንኻ ይኹን። ሃሌሉያ። ክብሪ ንዓኻ ይኹን። ሃሌሉያ። ቅዱስ ዝኾነ ኣምላኽና፣ ሃሌሉያ። ክብሪ ንዓኻ ይኹን። ሃሌሉያ፣ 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 ሃሌሉያ። እስኪ ኣእዳውና ኣልዒልና ቅዱስ ክንብሎ ኢና። ሃሌሉያ፣ ሃሌሉያ፣ ሃሌሉያ። ቅዱስ፣ ቅዱስ፣ ቅዱስ ኢኻ ናተይ የሱስ፣ ክብሪ ንኣኻ፣ ክብሪ ንኣኻ። ኣሜን። ቅዱስ፣ ቅዱስ፣ ቅዱስ ኢኻ ናተይ የሱስ፣ ክብሪ ንኣኻ፣ ክብሪ ንኣኻ። ኣሜን። ሆሊ፣ ሆሊ፣ are you Lord God Almighty? Worthy the Lamb, worthy the Lamb, you are holy, holy. Are you Lord God Almighty? Worthy the Lamb, worthy the Lamb, holy. ቅዱስ፣ ቅዱስ፣ ቅዱስ ኢኻ ናተይ የሱስ፣ ክብሪ ንኣኻ፣ ክብሪ ንኣኻ። ንስኻ ኣሎኻ ዝንኒ ልበይ እምልኸካ እምልኸካ ንስኻ ኣሎኻ ትዝንኒ ውሽጠይ እምልኸካ እምልኸካ ንስኻ ኣሎኻ ትምልስ ንሕቶይ እምልኸካ እምልኸካ ገባር ተኣምር ፈታሒ ሽግር ቃልካ ተኽብር ጸልማት ተባርር ኣምላኸይ ከምዚኻ ስኻ ገባር ተኣምር ፈታሒ ሽግር ቃልካ ተኽብር ጸልማት ተባርር ኣምላኸይ ከምዚኻ ስኻ። ባቻላባስ። ቅዱስ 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 ኢኻ ናተይ የሱስ። ክብሪ ንዓኻ። እስከ ሓንሳብ የዒንትኹም ዕምት ኣቢልኩም ክብሪ ንዓኻ ይኽብረልዋ። ክብሪ ንዓኻ። ስም ኣሎኻ ትዘነነ ልበይ እምልኸካ እምልኸካ ስም ኣሎኻ ትዝነነ ልበይ እምልኸካ እምልኸካ። እስኪ ገባሪ ተኣምር ገባሪ ተኣምር ፈታሒ ሽግር ቃልካ ተኽብር ጸልማት ተባርር ኣምላኸይ ከምዚኻ ስኻ ገባር ተኣምር ፈታሒ ሽግር ቃልካ ተኽብር ኣምላኸይ ከምዚኻ ስኻ። ኢየሱስ ክርስቶስ ጎይታን ኣምላኽን እዩ። ሃሌሉያ። ኢየሱስ ክርስቶስ ኣብዚ ቦታ ጎይታን ኣምላኽን እዩ። ኣሜን ድዩ? ኢየሱስ ክርስቶስ ኣብዚ ቦታ ጎይታን ኣምላኽን እዩ። እግዚኣብሔር ኣብዚ ቦታ መላኺ እዩ። ኣሜን ድዩ? እስኪ ብሓንሳብ እግዚኣብሔር እስከ በሉ። ሰንደቕ ዓላማ እዩ እስከ በሉ። እግዚኣብሔር በሉ። ሰንደቕ ዓላማ እዩ በሉ። እግዚኣብሔር በሉ። እግዚኣብሔር በሉ። እግዚኣብሔር በሉ። ሰንደቕ ዓላማ እዩ በሉ። እግዚኣብሔር በሉ። ሰንደቕ ዓላማ እዩ በሉ። ሎማዓንቲ ኸዓ ከበርትዓኪ እግዚኣብሔር። ሎማዓንቲ እግዚኣብሔር ከሀይለካ እዩ። ኣሜን ድዩ? ናብ ካልእ ቦታ ጥሒስካ ትኣትው ኢኻ። እስኪ ጥሒሰ ክኣቱ እየ እስኪ በሉ። ሰንጢቐ ክኣቱ እየ በሉ። ኣሜን ድዩ? ዳዊት ከምኡ ኢሉ፣ ንቐጽርታት ብኣምላኸይ እንታይ ገብሮ ኢሉ? እስኪ ዘሎ እስኪ በሎ። ዘሊለ ክኣቱ እየ እስኪ በሎ። ሰንጢቐ ክኣቱ እየ እስኪ በሎ። ድሕዘኒ ኩሉ በሎ። በኢየሱስ ስም በሎ። ዝፈረሰ ይኹን በሎ። ክብሪ ንእግዚኣብሔር ይኹን። ኢየሱስ ክርስቶስ ጎይታ እዩ። እግዚኣብሔር ኣምላኽ ሓደ ግዜ ከምዚ ገይሩ ንዘካርያስ ዝበሃል ካህን ኣብ ቤት መቕደስ መልኣኹ ልኢኹሉ። እዚ መልኣኽ እዚ ብስራት ሒዙሉ መጺኡ ንዘካርያስ። ናይ ነዊሕ ዓመት ዝተቖጸረ ቁጻር ብርሃን ሒዙሉ መጺኡ ንዘካርያስ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ንዘካርያስ ኣብ ቤት መቕደስ እዩ ረኺብዎ እቲ መልኣኽ። ልክዕ ከምዚ ሕጂ ዘለኽዮ ንስኺ። እንዳዓጠነ ከሎ፣ እንዳምለኸ ከሎ፣ እንዳሰገደ ከሎ እዩ መልኣኽ መጺዎ። ሎማዓንቲ ኣብዚ ቦታ፣ ሃሌሉያ፣ ብሸነኽ የማን መልኣኽ ይጽዋዕ ኣለኹ። ኣሜን ድዩ? ሕቶ ዝምልስ መልኣኽ፣ ቁጻር ዝፈትሕ መልኣኽ። እስኪ ይጽዋዕ ኣለኹ እስከ በሎ። ቁጻርካ ተፈቲሑ ክትከይድ ኢኻ። ክብሪ ንእግዚኣብሔር ይኹን። ሕቶ ዘበለ ኩሉ ክምለስ እዩ። ኣሜን ድዩ? ክብሪ ንመንፈስ ቅዱስ ይኹን። ክብሪ ንእግዚኣብሔር ይኹን። ሃሌሉያ። ለካ ምላሽ ኣለዎ ንኹሎም ከሰስተይ፣ ለካ ምላሽ ኣለዎ። ማቫሳካ፣ ለካ ምላሽ ኣለዎ ንኹሎም ከሰስተይ፣ ለካ ምላሽ ኣለዎ ንኹሎም ከሰስተይ። ፍቕሪ እዩ ምላሹ፣ ምላሽ ኣለዎ። ህይወት እዩ ምላሹ፣ ምላሽ ኣለዎ። ፍቕሪ እዩ ምላሹ፣ ባራ፣ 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 ባሽ። ምላሽ ኣለዎ። ህይወት ምስ ተረፉ። ሓራ፣ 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 ወፅየ ሓራ። ሓራ፣ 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 ራባጋሳ ወፅየ ካታሳ ሓራ። ካታባጋሶ ፕሬልባሻ። ሓራ፣ ሓራ፣ ሺባሳ ሓራ፣ ፕራልባስ። ወፅየ ሓራ። ሓራ፣ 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 ወፅየ ሓራ። ለካ፣ ለካ ምላሽ ኣለዎ ንኹሎም ከሰስተይ። ኣውጁ ሓንሳብ የዒንቶም ለካ ሃሌሉያ። ምላሽ መልሲ ኣለዎ ኣለዎ እግዚኣብሔር ንዓኻ፣ ሃሌሉያ። ንኹሎም ከሰስተይ። ለካ ምላሽ ኣለዎ ንኹሎም ከሰስተይ። ለካ ምላሽ ኣለዎ ንኹሎም ከሰስተይ። ምላሽ ኣለዎ ነቶም ዝኸሱኒ። ምላሽ ኣለዎ ይትረፍ ዝብሉኒ። ምላሽ ኣለዎ ፍቕሪ እዩ ምላሹ። ምላሽ ኣለዎ ህይወት ምስ ተረፉ። ኣበይ ደኣ ኣለዉ በል፣ ሃሌሉያ። ኣበይ ደኣ ኣለዉ እቶም ኩሎም ከሰስተይ፣ ሞተይ ዝጽበዩ፣ ልጥመት ናይዛ ቤተይ በቢሩ እንዲመጽኡ እቲ ጎይታ ምሕረት ንኹም። ኣበይ ደኣ ኣለዉ እቶም ኩሎም ከሰስተይ፣ ሞተይ ዝጽበዩ? ዲሙ እንዲመጽኡ እቲ ጎይታ ምሕረት ንኹይኖም በብንተይ ክገደም ምሕረት ሞተይ እንዲመጽኡ እቲ ናተይ ጠበቓ ዝኸሰኒ የለን ወፅየ ሓራ። ሞተይ እንዲሞይቱ እቲ ናተይ ጠበቓ ዝኸሰኒ የለን። ሓራ፣ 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 ወፅየ ሓራ። ሓራ፣ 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 ወፅየ ሓራ። ሓራ፣ ሓራ። ሓራ። ተተኣኻኸቡ ክስታቶም ሒዞም መዲና ኣምላኾም በሚን መመጺኡ እቲ ጎይታ ምሕረት ሂብዎ ፍርደይ ከይበድም ህይወት ሞተይ እንዲ ሞይቱ እቲ ናተይ ጠበቓ ዝኸሰኒ የለን ወፂአ ሓራ። ተተኣኻኸቡ ክስታቶም ሒዞም ምሕረቱ ይዓቢ ኣብ ጎኖ ኣምላኾም። ንሕሩያት ኣምላኽ መን እሞ ዝኸሶም? ኣብ ጎኖ ኣምላኾም። ንሕሩያት ኣምላኽ መን እሞ ዝኸሶም? ዝምሕር ዘጽድቕ ኣብ ጎኖ ኣምላኾም። ተተኣኻኸቡ። ክስታቶም ሒዞም ዕረፍቲ ይዓቢ። ሓራ፣ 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 ወፂኤ ሓራ። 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 ኢየሱስ ጎይታ እዩ። ሃሌሉያ። ክብሪ ንእግዚኣብሔር ይኹን። ክብሪ ንመንፈስ ቅዱስ ይኹን። ስምዑ፣ ሃሌሉያ። ተተኣኻኸቡ ክስታቶም ሒዞም ንሕሩያት ኣምላኽ መን እሞ ዝኸሶም? ዝምሕር ዘጽድቕ ካብ ኮነ ኣምላኾም። ተተኣኻኸቡ ክስታቶም ሒዞም ንሕሩያት ኣምላኽ መን እሞ ዝኸሶም? ዘምሕር ዘጽድቕ ካብ ኮነ ኣምላኾም። ለካ ምላሽ ኣለዎ ንኹሎም ከሰስተይ። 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 ምላሽ ኣለዎ ነቶም ዝኸሱኒ። ምላሽ ኣለዎ ንሞት ዝፈርዱኒ። ባራ፣ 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 ባ። ምላሽ ኣለዎ። ምሕረት እዩ ምላሹ። ምላሽ ኣለዎ። ፍቕሪ እዩ ምላሹ። ኦ። ሓራ፣ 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 ወፂኤ ሓራ። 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 ከምዚ በል፣ ሃሌሉያ። ሓንሳብ ምሳይ ከምዚ በሉ። ተተኣኻኸቡ ክስታቶም ሒዞም። ምሕረቱ ይዓቢ ዘደርቢ ኣእማኖም። ንሕሩያት ኣምላኽ መን እሞ ዝኸሶም? ዘምሕር ዘጽድቕ ካብ ኮነ ኣምላኾም። ሓራ፣ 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 ወፂኤ ሓራ። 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 ኣይተሓዝን ደው ኣይብልን። ፈሲሱ እንድዩ እቲ ዘይቲ ኣባይ፣ ወሪዱ እንድዩ እቲ ሓይሊ ብልዕለይ። ለዊጥዎ የሱስ ህይወተይ፣ ገነት ቀይርዎ ምድረ በዳይ። ኣንጀርቢብዎ ኩሉ እንትናይ፣ ኣንጀርቢብዎ ኩሉ እንትናይ፣ ኣንጀርቢብዎ ኩሉ እንትናይ። ኢየሱስ ክርስቶስ ጎይታን ኣምላኽን እዩ። ስም እግዚኣብሔር ይባረኽ። ስም እግዚኣብሔር ይባረኽ። ሃሌሉያ። ስሙ ልዕል ይበል ኣብዚ ቦታ እዚ። ብምሕረት ኣምላኽ ኮፍ በሉ። ሃሌሉያ። ኦ፣ ሃሌሉ። ክብሪ ንመንፈስ ቅዱስ ይኹን። ክብሪ ንእግዚኣብሔር ንበይኑ ይኹን። ሃሌሉያ። እስኪ ምሳይ ኮይንኩም ሓንሳብ እግዚኣብሔር እስከ በሉ። ሰንደቕ ዓላማይ እዩ በሉ። እግዚኣብሔር በሉ። ሰንደቕ ዓላማይ እዩ በሉ። ኖ፣ ኖ፣ እግዚኣብሔር እስከ በሉ። ሰንደቕ ዓላማይ እዩ በሉ። ኣምላኸይ በሉ። ሰንደቕ ዓላማይ እዩ በሉ። ክብሪ ንእግዚኣብሔር ይኹን። ሃሌሉያ። ዘመርቲ ጎይታ ብሩኽ ይብልኩም። ሃሌሉያ። ጽቡቕ ዝኾነ ናይ እግዚኣብሔር መንፈስ ኣሎ ኣብዚ ቦታ። እስኪ ንዘመርቲ ሓንሳብ ክብሪ ሃብዎ። ሃሌሉያ። ስለ ዘመርቲ ንኣምላኽና። ዋው፣ thank you Jesus። ስም እግዚኣብሔር ኣምላኽና ብሩኽ ይኹን። ቃል ኣምላኽ ኢሉ ዘስተምህር ጽቡቕ መንፈስካ ሃብካዮም፣ መና ካብ ኣፎም ኣየጉደልካን ኢሉ። ኣሜን ድዩ? ዘስተምህር ጽቡቕ ናይ እግዚኣብሔር መንፈስ ኣብዚ ቦታ እዚ ኣሎ። ዝምዕድ ጽቡቕ ናይ እግዚኣብሔር መንፈስ ኣብዚ ቦታ እዚ ኣሎ። ዝመክር ጽቡቕ ናይ እግዚኣብሔር መንፈስ ኣብዚ ቦታ እዚ ኣሎ። ኣሜን ድዩ? ዘቕንዕ ጽቡቕ ናይ እግዚኣብሔር መንፈስ ኣብዚ ቦታ እዚ ኣሎ። እቲ ካብ ኣምላኽ ዝተላእኸ ቃል ኣምላኽ ይዛረብ ኢሉ መጽሓፍ ቅዱስ። እንታይ ይገብር? ቃል ኣምላኽ ይዛረብ። መጽሓፍ ቅዱስ ኣብ ካልእ ቦታ ኢሉ፣ ኩሎም ደቅኺ ካብ እግዚኣብሔር እንታይ ክኾኑ እዮም? ዝተምሃሩ ክኾኑ እዮም ኢሉ። ሰላሞም ከዓ ኣዝዩ ብዙሕ ክኸውን ኢሉ። እስኪ ሰላመይ ብዙሕ እዩ እስከ በሎ። ሰላመይ ብዙሕ እዩ እስከ በሎ። ሰላመይ ብዙሕ እዩ በሎ። ኣሜን ድዩ? ክብሪ ንእግዚኣብሔር ንበይኑ ይኹን። እቲ ንሕና ረኺብናዮ ዘለና ጸጋ፣ ኮፍ ኢልካ ቃል ኣምላኽ ናይ ክትመሃር ጸጋ ካብ ባዕልኻ ዝመጸ ኣይኮነን። መን ደምጽኦ እዩ? እግዚኣብሔር ኣብ ውሽጥኻ ዘቐመጦ ሓይሊ እምበር፣ ናይ ማርታ ህይወት ኣባና ክድገም ይኽእል ነይሩ እዩ። ንማርታ እግዚኣብሔር ኮፍ በሊ ይብላ፣ ደው ክብል እየ ትብሎ። በጃኺ ኮፍ በሊ ተምሃሪ ኣብ እግረይ ከም ማርያም፣ ኖ፣ ደው ክብል እየ ትብል። ኣምላኽ ከኣ እሱ ጥራይ ደው ክብል ዝደሊ፣ ንዓና ኮፍ ከብለና እዩ ዘሎ ኣብ ትሕቲ። ትርድኡኒ ኣለኹም ዲኹም? እግዚኣብሔር ኣብ ቅድሚኡ ምስ መጻኻ ኮፍ ክትብል ይደልየካ። ሽዑ ሓንቲ ቃል ተውጽእ፣ እንታይ ክገብር? መሃረኒ ጎይታ ክትብሎ ይደሊ። ኣሜን፣ ኣሜን። ማርታ ግን እዛ ኣይተረድአቶን፣ ደው ክብል ኢላቶ። ኣይትብልን ኢኺ ኢልዋ እሱ ኸኣ። ከም ማርያም ሓፍትኺ ኮፍ ክትብል ኣለኪ ክንሰማማዕ እንድሕር ኮይና። ክብሪ ንእግዚኣብሔር ይኹን። እቲ ጽቡቕ ዝምህር መንፈስ ኣብዚ ቦታ ሎማዓንቲ ቃሉ ክምህረና እዩ። ኣሜን ድዩ? መጽሓፍ ቅዱስ ከኣ ኢሉ ምኽፋት ናይ ቃልካ የብርህ እዩ ኢሉ። እቲ ቃል እንታይ ክኾን ኣለዎ? ክኽፈት ኣለዎ እቲ ቃል። ነቲ ቃል ዝኸፍት ከኣ መን እዩ? እግዚኣብሔር መንፈስ ቅዱስ ባዕሉ እዩ። ልክዕ እቲ ቃል ምስ ተኸፈተ ኣብኡ ሓይሊ ኣሎ። ኣብቲ ቃል ምስ ተኸፈተ ኣብኡ ብርሃን ኣሎ። ኣሜን ድዩ? ምሽ ኢሉ እቲ ቃል ምኽፋት ቃልካ የብርህ እዩ። ንገርታት ከኣ እንታይ ይገብር እዩ? ኣእምሮ ይህብ እዩ። ስለዚ እቲ ቃል ቅድም እንታይ ክገብር ኣለዎ? ክኽፈት ኣለዎ። ሕጂ ሓንሳብ ንኣምላኽ ኣእዳውኩም ሓፍ ኣብሉ። ዎ እግዚኣብሔር በሉ። ቃልካ በልዎ። ክፈተለይ በልዎ። ቃልካ በልዎ። ግለጸልና በልዎ። ቃልካ በልዎ። ክፈተልና በልዎ። ቃልካ በልዎ። ክፈተልና በልዎ። ሓይልኻ ሃበና፣ ብርታዐኻ ሃበና፣ ሰላምካ ሃበና፣ ዕረፍትኻ ሃበና፣ ሰላምካ ሃበና። ሃሌሉያ! ክብሪ ንእግዚኣብሔር ይኹን። ኣሜን ድዩ? እግዚኣብሔር ቃሉ ክኸፍቶ እዩ፣ ሓይሉ ከዓ ክህበና እዩ። እግዚኣብሔር ቃሉ ክኸፍቶ እዩ፣ ብርሃን ከዓ ክህበና እዩ። ጸልማት ክስጎግ እዩ። ኣሜን ድዩ? ብርሃን ኣብ ጸልማት የብርህ፣ ጸልማት ከዓ ኣይሓዞን ጽሑፍ እዩ። ኣብዚ ቦታ ብርሃን ናይ እግዚኣብሔር ይጽዋዕ ኣለኹ። ናይ እግዚኣብሔር ብርሃን ይጽዋዕ ኣለኹ። ልክዕ ኣብ ከምዚ ቦታ እዩ። ኣብ ከምዚ ቦታ እዩ። በዚ ወገን መልኣኽ ብርሃን ኮይኑ ተራእይዎ ንዘካርያስ፣ ዘካርያስ ኢሉ ጸዊዕዎ። ከምኡ ይኹነልካ ሎማዓንቲ፣ ኣሜን ድዩ? ድምፂ ሰሚዕኻ ትወፅእ ካብዚ ቦታ። ተራ ከይኮነካ ሎማዓንቲ፣ ኣሜን ድዩ? መልኣኽ ክዛረበካ፣ እግዚኣብሔር ክዛረበካ፣ ኣሜን ድዩ? እዛ ጓለይ ዝብል ድምፂ ክሰምዕ ካብ እግዚኣብሔር፣ ኣሜን ድዩ? ከምዚ እዩ፣ ከም ካልእ ነገር ኣይኮነን። ካልእ ዝተፈለየ ነገር ኣይገበረን ዘካርያስ። መጽሓፍ ቅዱስ ኢልዎ፣ ከም ልማዱ፣ ከም ልማድ ናብ ቤት መቕደስ ዕጫ በጺሕዎ እዩ ከማን ኣትዩ። ባዕሉ ኣይኮነን ክኣቱ መዲቡ። ዕጫ በጺሕዎ ኣትዩ። እቲ መልኣኽ ከኣኒ ናይ ዘካርያስ መዓልቲ እያ ኢሉ ልክዕ ብሸነኽ የማን ኢልዎ። ብርሃን ኮይኑ ኢልዎ። ዘካርያስ ኢልዎ። ጸሎትካ ኢልዎ። ዋው ጂሰስ! እዚ ድምፂ እዚ ሎማዓንቲ ናብዚ ቦታ እዚ ይምፃእ። ሃሌሉያ! ጸሎትኪ ሰሚዐዮ እዩ ዝብል፣ ዝተንበርከኽዮ ሰሚዐዮ እዩ ዝብል፣ ንብዓት ዝደርዝ መልኣኽ። ሃሌሉያ! መከራ ዝኣሊ መልኣኽ። ሃሌሉያ! ሓዘን ዝኣሊ መልኣኽ ናብዚ ቦታ እዚ ይንቀሳቐሱ። ሃሌሉያ! ኣሜን ድዩ? ንድኻም ዘልዕሉ መላእኽቲ፣ ንሓዘን ዘልዕሉ መላእኽቲ፣ ንውርደት ዘልዕሉ መላእኽቲ፣ ንብዓት ዝደርዙ መላእኽቲ። መጽሓፍ ቅዱስ ኢሉ ንንብዓት ኢሉ ኣብ ጭልፋ ይእክቦ እየ ኢሉ። ዝነባዕኽዮ ኣይወደቐን፣ ናብ መሬት ኣይከይድን እዩ። ንኣምላኽ ኢልካ ዝነባዕኻዮ ኣይከይድን እዩ። ነተን ናይ መከራ መዓልታት መጨረሻ ክገብረሉ እዩ እግዚኣብሔር። ሓዘን ዘበለ ኩሉ ክዓጽዎ እዩ። ሓጎስ መሊእኻ ክትከይድ ኢኻ። ሓጎስ መሊእኻ ክትከይድ ኢኺ። እግዚኣብሔር ኢሉ ከምዚ ኢሉ ዛሪቡ ዳዊት ኣብ መዝሙሩ፣ ቀርነይ ኢሉ ከም ናይ ጎባይ ልዕል ኣቢልካለይ ኢሉ፣ ብናይ ሓጎስ ዘይቲ ኸዓ ቀቢእኻኒ ኢሉ። ዋራሳ ካቻማ ላባያ። ኣሜን ድዩ? ስም እግዚኣብሔር ይባረኽ። ቀርነይ ኢልዎ ከም ናይ ጎባይ ልዕል ኣቢልካለይ፣ ካብ ናይ ሓዘን ቦታ ኣልዒልካኒ፣ ናብ ናይ ሓጎስ ቦታ የእቲኻኒ። እዚ ማለት እንታይ ማለት እዩ? ካብ ናይ ታራ ምዃን ቦታ ኣልዒልካኒ፣ ኣገልጋሊ ጌርካኒ ማለት እኮ እዩ። ክብሪ ንእግዚኣብሔር ይኹን። ናይ ገለገለ ሰባት ሎማዓንቲ ቀርኒ ልዕል ክብል እዩ። ሓይሊ መሊእኻ ክትከይድ ኢኻ። ብርታዐ መሊእኻ ክትከይድ ኢኻ። ሞጎስ መሊእኻ ክትከይድ ኢኻ። ከሰስኻ ተደርብዮም እዮም። ሃሌሉያ። ክብሪ ንእግዚኣብሔር ይኹን። ንዕኡ ንበይኑ ክብሪ ይኹን። ሃሌሉያ። ዋው፣ ቴንክ ዩ ጂሰስ። ቃሉ ልኢኹ ፈወሶም ጽሑፍ እዩ። ዝፍውስ ቃል እግዚኣብሔር ኣብዚ ቦታ እዚ ይምጻእ። ኣሜን፣ ኣሜን። ከም ዝሓደርካዮ ኣይኮነን፣ እግዚኣብሔር ነገራት ቀያይሮ እዩ። ሰማይካ እግዚኣብሔር ክቕይሮ እዩ። ኣሜን ድዩ? ከም ዝወዓልካዮ፣ ከም ዝሓደርካዮ፣ ከም ዝመጻእካዮ ኣይኮነን። ኣብዚ ሓያል መንፈስ ኣሎ፣ ዝምህር መንፈስ ኣሎ። ክብሪ መንፈስ ቅዱስ ይኹን። ኣብ ጎንኹም ዘሎ ሰብ እንቋዕ ብሰላም መጻኻ በልዎ፣ ረኣይዎ። ሃሌሉያ። ሃሌሉያ። ክብሪ ንእግዚኣብሔር ይኹን። እቲ ሓደ ናይ ክርስትያናት ደስታ መንፈስ ቅዱስ እንቀሳቐስ ከሎ ጥራይ። ስቕ ስቕ እዩ። መንፈስ ቅዱስ እንድሕር ተንቀሳቒሱ ግን ሓጎስ ይመጽእ። ኣሜን ድዩ? ኣሜን፣ ኣሜን፣ ሃሌሉያ። ዘይቲ እንድሕር ክመጽእ ኮይኑ ከኣ ዘይቲ ክሕድሰካ ጥራይ እዩ ዝመጽእ ዘይቲ። መንፈስ ቅዱስ ክንቀሳቐስ ከሎ ዘይቲ ይንቀሳቐስ ኣሎ ማለት እዩ። ኣሜን ድዩ? ብናይ ሓጎስ ዘይቲ ኢሉ ኣብ ቅድሚ ጸላእተይ መኣዲ ትሰርዓለይ ኢሉ። ኣሜን ድዩ? ጸላእቲ እንዳረኣዩ ከለዉ መኣዲ ክሰርዕ እዩ። ጸላእቲ እንዳረኣዩ ከለዉ ብሸነኽ የማን ብሸነኽ ጸጋም ኮይኖም ንስኻ ኣብዚ ቃል ኣምላኽ ክትበልዕ ኢኻ ሕጂ። እስኪ ክበልዕ እየ እስከ በሎ። ኣሜን ድዩ? ክብሪ ንመንፈስ ቅዱስ ንበይኑ ይኹን። ክብሪ ንእግዚኣብሔር ንበይኑ ይኹን። ሃሌሉያ። Thank you, Jesus. ዋው። ደስ ዘብል መዘምራን፣ ኣምላኽ ብርኽ የብልኩም። ናይ እግዚኣብሔር መንፈስ ደስ ዘብል ክንቀሳቐስ ጸኒሑ። ኣሜን። ሃሌሉያ። ኩሉ ህዝቢ ኣምላኽ እንኳዕ ብሰላም መጻኹም። ቃል ኣምላኽ ሕጂ ድማ ክንመሃር ኢና። ምግላጽ ቃሉ ኸኣ ኣምላኽ ክበና እዩ። ብዙሓት ድማ ጸጋ ሒዞም ክኸዱ እዮም፣ ሓይሊ ሒዞም ክኸዱ እዮም። ኣብ ኣምላኽ፣ ኣብ ክርስቶስ ምጽናዕ ዝብል ቃል ኣምላኽ ክንመሃር ኢና። እቶም ትጽሕፉ ዘለኹም ኣርእስቲ ጸሓፉ። ኣብ ክርስቶስ ምጽናዕ። ሃሌሉያ። ንባርኸካ እግዚኣብሔር። ሃሌሉያ። ዮሃንስ 15:7 መበገሲ ጥቕስና እዩ። ዮሃንስ 15:7 እንታይ ይብል? ኣባይ እንተ ጸናዕኹም፣ ቃለይ እውን ኣባኻትኩም እንተ ሓደረ እዩ። እትደልይዎ ዘበለ ትልምኑ እሞ ይኾነልኩም። እቲ ኣባይ ዝብል ዘሎ ባዕሉ ክርስቶስ እዩ። ኣብቲ ኣባይ ኣብኡ ክርስቶስ ኣትውሉ። ክርስቶስ ይብል ኣሎ፣ ኣባይ እንተ ጸናዕኹም፣ ቃለይ እውን እንታይ እንተገበረ? ኣባኻትኩም እንተ ሓደረ፣ እትደልይዎ ዘበለ ኩሉ ትልምኑ እሞ ይኾነልኩም። ኣሜን ድዩ? ኣምላኽ ይብል ኣሎ፣ ትደልይዎ ዘበለ ኩሉ እንተ ደኣ ክኾነልኩም ኮይኑ፣ ፈርስት ኣባይ ጽንዑ። እታ ቃል ከመይ እያ ትብል ዘላ? ኣባይ እንተ ጸናዕኩም። ሓንቲ ስጉምቲ እያ እዚኣ። እንታይ ምግባር? ኣብ እግዚኣብሔር ምጽናዕ። ክብሪ ንመንፈስ ቅዱስ ንበይኑ ይኹን። ኦኬ፣ እቲ ኣርእስትና እዚ እዩ። ኣምላኽ ኢሉ ኣሎ፣ ኣባይ እንተ ጸናዕኹም ኢሉ ኣሎ። ብኸመይ መንገዲ ኢኻ ኣብ እግዚኣብሔር ትጸንዕ? ካብዚ ነጥቢ ጀሚርና ክንቅጽል ኢና። ሃሌሉያ። ብኸመይ መንገዲ ኣነ ኣብ እግዚኣብሔር ክጸንዕ? መጽሓፍ ቅዱስ ኣባይ ጽናዕ ኢሉኒ ኣሎ፣ ሰሚዐዮ ኣለኹ። ኦኬ፣ ብኸመይ መንገዲ ኣብ እግዚኣብሔር ክጸንዕ እኽእል? ብኸመይ መንገዲ ንስኻ ኣብ እግዚኣብሔር ትጸንዒ? ሃሌሉያ። ነዚኣ ድጋፍ ክትኮነና ልዕል በሉ። ሓንቲ ካብታ 7፣ ፍቕዲ 7፣ ፍቕዲ 5 ኺዱ። ሃሌሉያ። ኣብ ፍቕዲ 5 ከም ዝብል ቃል ኣሎ። እቲ ጉንዲ ወይኒ ኣነ፣ ጨናፍር ከኣ እንታይ ኢኹም? ንስኻትኩም ኢኹም። እቲ ጉንዲ ወይኒ መን እዩ? የሱስ። እስኪ የሱስ እስከ በሉ። እቲ ጉንዲ ወይኒ በሉ። የሱስ ጥራይ እዩ በሉ። ኢሉ እቲ ጉንዲ ወይኒ ኣነ እየ። ዮሃንስ 15:5። ጨናፍር ከኣ ንስኻትኩም ኢኹም። ሕጂ እታ ኣቐዲምና ዝረኣናያ ጥቕሲ ኣብ ፍቕዲ 7 ደላ፣ ኣባይ እንተ ጸናዕኹም ትብል ደላ፣ ኣብ እግዚኣብሔር፣ ኣብ ክርስቶስ ንጸንዓሉ ምኽንያት ጨንፈር ብምዃን ጥራይ እዩ። እንታይ ብምዃን ጥራይ? ጨንፈር ብምዃን ጥራይ። ኦኬ፣ ጨንፈር ኮይንካ ዓቢኻ፣ ዓቢኻ፣ ዓቢኻ ጉንዲ ክትከውን ትኽእል ዲኻ? ጉንዲ ክኸውን ኣይከኣልን እዩ። ኩሉ ግዜ ጨንፈር። ሓንቲ ክትብሉ ኢኹም ኣብ ጎንኹም ዘሎ ሰብ፣ ኩሉ ግዜ ጨንፈር ናይ ክርስቶስ ኢኻ በልዎ። ኣሜን። መጽሓፍ ቅዱስ ይብል ኣሎ፣ ዝዓበኻ ዕበ፣ ዝወሰኽካ ወስኽ፣ ብፍጹም ተኣምር ጉንዲ ኣይትኸውንን ኢኻ። ኩሉ ግዜ ጨንፈር ኢኻ። ናይ መን ጨንፈር? ናይ ክርስቶስ ጨንፈር። እታ ኣባይ እንተ ጸናዕኹም ትብል ቃል ኣብኡ ንጸንዓላ መንገዲ ጨንፈር ብምዃን። እንታይ ብምዃን? ጨንፈር ብምዃን። ሕጂ ቀዳማይ ነጥቢ ክጅምር እየ፣ ክቕጽል እየ። ባህሪ ናይ ጨንፈር ገለ ገለ ስቴፕ ክንርኢ ኢና። ባህሪ ናይ ጨንፈር ኢልኩም ጽሓፉ። ሃሌሉያ። እቲ ጉንዲ የሱስ እዩ፣ ንሕና ኸኣ ጨንፈር ኢና። ጨንፈር እንታይ ባህሪ ኣለዎ? ጨንፈር ንክርስቶስ ኩላትና ንፈልጦ ኢና። ብዛዕባና እየ ክዛረብ ደልየ ዘለኹ ኣነ ሎማዓንቲ። ጨንፈር ክብል ከለኹ ብዛዕባኺ እየ ዝዛረብ ዘለኹ፣ ብዛዕባ እየ ዝዛረብ ዘለኹ። ኣነ እየ እቲ ጨንፈር። ናይ ጨንፈር ባህሪ ኩሉ ግዜ ተመጋቢ እዩ። ኩሉ ግዜ እንታይ እዩ? ተመጋቢ እዩ። ካብ ጉንዲ ክምገብ እዩ ዝነብር። ናይ ገዛ ርእሱ መግቢ የብሉን። ኮይኑ ተሪፉ ካብ ጉንዲ መግቢ ምውሳድ ጥራይ እዩ። እዚ ማለት ኩሉ ግዜ ኣብ ጉንዲ ለጊቡ ዳይቨርት ኮይኑ እዩ ዝነብር ኣብኡ። ካብ ጉንዲ ዝተፈለየሉ ግዜ ሞት ጥራይ ይዕጩ። ካብ ጉንዲ ዝተፈለየሉ ግዜ እንታይ ይዕጩ? ሞት ይዕጩ። ኣብቲ ጉንዲ ኩሉ ኣሎ። ጉንዲ ማለት ክርስቶስ እዩ። ኣብ ክርስቶስ ዘየለ ነገር የለን። ነቲ ጨንፈር ዘድልዮ ዘበለ ኩሉ ኣብቲ ጉንዲ ተቐሚጡሉ ኣሎ። ኣብ ዝደለየ ሰዓት፣ ካብ ዝገርመኩም፣ ኣብ ዝደለየ ሰዓት፣ ብግዜ ቀትሪ ይኹን ብግዜ ለይቲ ይኹን ካብ ጉንዲ ክወስድ ዝኽልክሎ የለን። ጨንፈር እንታይ ኢለኩም? ለጊቡ እዩ ዝነብር፣ ዝጠብቕ እዩ። ኣብ ጉንዲ ሰሪጹ እዩ ዝነብር ኢልዎ መጽሓፍ ቅዱስ። ጨንፈር ናይ ገዛ ርእሱ ህይወት የብሉን። ናይ ጨንፈር ህይወት ኣብ ጉንዲ እዩ ዘሎ። ካብ ጉንዲ ተፈልየ ኣነ ጉንዲ ክኸውን እየ ዝበለላ መዓልቲ ሞት ኣብ ቅድሚኡ ትጸንሖ። ሰይጣን ብዓብዩ እቲ ሰይጣን ኤግዛምፕል ናይዚ እዩ። ነዚ ነገር እዚ እዩ ሰይጣን ሓሊፉ ክኸይድ መደብ ገይሩ። እንታይ መዲቡ? ኣነ ጉንዲ ክኸውን እየ ኢሉ። ኣነ እንታይ ክኸውን እየ? ጉንዲ ክኸውን እየ። ካብቲ ናይ ጨንፈር ባህሪ ሓደ ተኣዛዚ እዩ፣ ተቐባሊ እዩ፣ ዝተዋህቦ እዩ ዝቕበል። ካብ ገዛእ ርእሱ ዝህቦ ወላ ሓንቲ ነገር የብሉን። ጨንፈር ካብ ገዛእ ርእሱ ዝህቦ ወላ ሓንቲ ነገር የብሉን፣ ዝወሃብ የብሉን። ካብ ጉንዲ ኣምጺኡ እዩ ዝህብ፣ ክህብ ተኾይኑ እውን። ሰይጣን ነዚ ነገር እዚ ረሲዑ ንእግዚኣብሔር ኣነ ክቕይረካ እየ ቦታ ኢልዎ። ኣብቲ ናይ ጉንዲ ቦታ ክኸውን ንእግዚኣብሔር ጨንፈር ንኽገብሮ እዩ እቲ ፕላን። እግዚኣብሔር ከኣ ብፍጹም ተኣምር ዘይሰማማዓሉ ነጥቢ እዚ እዩ። ናይ እግዚኣብሔር ቦታ ብማንም ብማንም ክትካእ ኣይክእልን እዩ። በቲ ሓያል እየ ዝብል ክትካእ ኣይክእልን እዩ። ጨንፈር እንተዘይተመጊቡ ካብ ጉንዲ፣ እንተዘይተመጊቡ ካብ ጉንዲ ሞት ይዕጩ። ክብሪ ንእግዚኣብሔር ንበይኑ ይኹን። ክብሪ ንመንፈስ ቅዱስ ንበይኑ ይኹን። ጨንፈር ክብል ከለኹ ዓንተወ ኢለኩም ነይረ። ጨንፈር ክብል ከለኹ ብዛዕባኽን ብዛዕባይን እየ ዝዛረብ ዘለኹ። ንማንም ሰብ ንህቦ ኣይኮነን እዚ። ኩላትና ኣብ ዘለና ጨንፈር ኢና። ኣሜን። እዚ ክብል ከለኹ ጨንፈር ካብ ጉንዲ ወይ ካብቲ ክርስቶስ እንተዘይተመጊቡ ናይ ኩላትና ዕጫ ሞት ጥራይ እዩ። መጽሓፍ ቅዱስ ከምኡ ኢሉ። ክብሪ ንእግዚኣብሔር ንበይኑ ይኹን። ካብ ገዛ ርእሱ ህይወት የብሉን። ህይወቱ ኣብ ጉንዲ እዩ ዘሎ። ሰይጣን ነቶም ኣብ ክርስቶስ ለጊቦም ጨንፈር ክኾኑ ኢሉ እግዚኣብሔር ባዕሉ ዝፈጠሮም ንኣዳም እዚኣ ነገር እዩ ኣጋጊዎ መጺኡ። እንታይ ኢልዎ? ነው ንሄዋን መጺኡ እግዚኣብሔር ካብቲ ኦም እቲኣ ከይትበልዑ ከልኪልኩም እዩ። እዎ፣ እንተበሊዕኹም ካብኣ ሞት ክትሞቱ ኢኹም ኢልዎ። ነው እግዚኣብሔር ከምኡ መታን ኮይትኾኑ ኢሉ እዩ። ሕጂ ኣዳም ሄዋን ነታ ፍረ ክትበልዓ ኮላ ከም እግዚኣብሔር ክትከውን ኢላ እያ ፕላን ገይራ። ከምኡ ሓሳብ ይሂብዋ ሰይጣን። እንታይ ክትከውን? ጉንዲ ክትከውን። ኣምላኽ ከኣ ኣብ ከምዚ ንሕስያ ዝበሃል የብሉን፣ ክቆርጾ ጥራይ እዩ ዝደሊ። ጨንፈር ኣይከውንኒ፣ ኣነ ጉንዲ ክኸውን እየ ሕጂ ዝበለ ኣምላኽ ኣይቅበሎን እዩ። እቲ ብእኡ ምስላጥ ዝሃበዮ ሰይጣን በቶም ኣምላኽ ዝፈጠሮም ብኢዱ ገይሩ ብኡ ክኣቱ ሓሲቡ። እግዚኣብሔር እስከ በሉ፣ ዘደናግሮ በሉ፣ ንእግዚኣብሔር በሉ፣ ዘይረኣዮ በሉ፣ ወላ ሓደ የለን በሉ። ኣሜን ድዩ? ሕጂ ትምገብ ኣለኻ ዲኻ የለኻን ትፈልጠሉ መንገዲ ኢልዎ መጽሓፍ ቅዱስ። ፍረ የፍሪ ኢልዎ እቲ ጨንፈር። እንታይ ኢልዎ? ፍረ የፍሪ። ናይ ጨንፈር ባህሪ ፍረ ኣለዎ። ኣብቲ ናይ ጨንፈር ባህሪ ዝበልኩኹም ጨንፈር ፍረ ኣለዎ። ብትኽክል ተረኣዩ ምገብ ኮይኑ ጨንፈር ፈራዪ እዩ። ጨንፈር በዛሒ እዩ። ኣብ ልዕሊ እቲ ጨንፈር ኣነ ሓደ ጨንፈር ኣለኹ፣ ፍረይ ካልእ ጨንፈር ከውፅእ እኽእል እየ። ካብቲ ጉንዲ ጥራይ ዝምገቡ ማለት እዩ። ልክዕ ከምዚ ንሕና ሕጂ ኣብ ቤተ ክርስቲያን ኮፍ ኢልናዮ ዘለና ማለት እዩ። መጀመርታ እዚ ቤተ ክርስቲያን እዚ ክሕሰብ ከሎ ኣፖስትል ጥራይ ነይሩ። ኣፖስትል ካብ ጉንዲ ተመጊቡ ንዓና ኣምፂና። ስለዚ ጨንፈር ክተብዝሕ ትኽእል ኢኻ ኣብ ጎንኻ፣ ግን ጉንዲ ይኮንካን። ተረዲእኹምኒ? እዚ ኩሉ ሕጂ ሓደ ሰብ እዩ ኣጉላዕሊዑ ማለት እዩ። ኣብታ ጨንፈር ብዙሕ ጨንፈር ምሽ ተውፅእ ገረብ ልክዕ ከምኡ ኮይኑ በዚሑ። ሕጂ ንስኺ ናይ ክርስቶስ ጨንፈር ኢኺ፣ ናይ ኣፖስትልካ ጨንፈር ኢኺ። ኣሜን ድዩ? ሓሳብ ይርዳእኩም ኣሎ ምሽ? ጨንፈር ካልእ ጨንፈር ከፍሪ ይኽእል እዩ። ክለምዕ ይኽእል እዩ ጨንፈር። ክበዝሕ ይኽእል እዩ ጨንፈር። ፕላስ ክፈሪ ይኽእል እዩ ጨንፈር። ዘይፈሪ ተኾይኑ ቁረጽዎ ኢሉ መጽሓፍ ቅዱስ ኣዚዙ ኣሎ። ኣብታ ዝሃብኩኹም ምዕራፍ ልዕል ኢልኩም ረኣይዎ ኢኹም። ናይ ጨንፈር ባህሪ ናይ ገዛእ ርእሱ ህይወት የብሉን። ኩሉ ግዜ ኣብ ጉንዲ ለጊቡ እዩ ዝነብር። ካብ ጉንዲ ለጊቡ ከሎ ኸዓ ናይ ጨንፈር ባህሪ ፕላስ ፈራዪ እዩ። ጨንፈር ኣብ ገዛእ ርእሱ ኣብቲ ጨንፈር እዩ ፍረ ድወፅእ። እግዚኣብሔር ከዓ ነቲ ጨንፈር እዩ ድሪኦ። ይፈሪ ኣሎ ድዩ የለን ይሪኦ እግዚኣብሔር። ዘይፈሪ እንተ ደኣ ሃልዩ ቁረጽዎ እዩ ዝብል ሰባት እዩ ዝልእኽ። ኣኪብኩም ናብ ሓዊ እንታይ ግበርዎ? እትው። እግዚኣብሔር ሎማዓንቲ ናብ ትፈሪሉ መንገዲ ክመርሓኪ፣ ኣሜን ድዩ? ናብ ናይ ፍረ መንገዲ ክመርሓካ እግዚኣብሔር፣ ናብ ናይ ፍረ ጎደና ከእትወኪ እግዚኣብሔር፣ ፍረኻ ትሪእሉ ጎደና እግዚኣብሔር ከእትወካ እዩ ሎማዓንቲ፣ ኣሜን ድዩ? እስኪ ናብ ፍረይ ዝሪእሉ እስከ በሉ፣ መንገዲ በሉ፣ ክመርሓኒ በሉ። ክብሪ ንእግዚኣብሔር ይኹን ኢሉ እቲ ድምፂ ናይ ጉንዲ ኣብታ ተዛረብናያ 15:5፣ እቲ ጉንዲ ወይኒ ኣነ እየ፣ ጨናፍር ከዓ ንስኻትኩም ኢኹም ምስ በለ፣ ብዘይ ብኣይ ወላ ሓንቲ ክትገብሩ ኣይትኽእሉን ኢኹም ኢሉ። ጨንፈር ብባህሪኡ ካብ ዝፍጠር ጀሚሩ ካብ ገዛእ ርእሱ ወላ ሓንቲ ነገር ክገብር ኣይክእልን እዩ። ብዘይ ብኣይ እንታይ ኢሉ? ወላ ሓንቲ ክትገብሩ ኣይትኽእሉን ኢኹም። ብዘይ ክርስቶስ ትኸዶ መንገዲ ድኻም እዩ፣ ክትምለሶ ኢኻ ሓንቲ መዓልቲ። ብዘይ ኣምላኽ ትምድቦ መደብ ኩሉ ሓንቲ መዓልቲ ክትከስሮ ኢኻ። ብዘይ እግዚኣብሔር ከይበለ ትዛረቦ ዘበለ ኩሉ ሓንቲ መዓልቲ ክትጠዓሰሉ ኢኻ። ብዘይ ኣምላኽ ትገብሮ ነገራት ኩሉ ሓንቲ መዓልቲ ክተፍርሶ ኢኻ። ነቢ ዮናስ ከምዚ ኣጋጢምዎ። ኣምላኽ ናብ ሰብ ነነዌ ልኢኽዎ፣ ንሱ ነው ኢሉ ብዘይ ኣምላኽ ናብ ተርሴስ ተበጊሱ ትኬት ኣቑሪጹ። እታ መንገዲ ዝኸዳ ነበረ ኣምላኽ ምስኡ ክኸውን ድኽእል ናብ ነነዌ ንኽኸይድ ጥራይ እዩ። ናብ ተርሴስ ኣምላኽ ምስኡ ኣይከውንን እዩ። ከይዱ ትኬት ኣቑሪጹ ካልእ ኩሉ ነገር ገይሩ እግዚኣብሔር መሊስዎ። ማርያምን ዮሴፍን ንየሱስ ክርስቶስ ወዲ 12 ዓመት እንከሎ በዓል ከብዕሉ ናብ ኢየሩሳሌም ኣብ ዝኸድሉ ግዜ ኣብዒሎም ክምለሱ ከለዉ ንየሱስ ክርስቶስ ኣብኡ ገዲፎም መጺኦም። ገና ህፃን እዩ ዘሎ። እሶም ይብሉ መሲልና ኢሉ ኣብ መጽሓፍ ቅዱስ ተጠቂሙ ተጻሒፉ ኣሎ። ምስ ሰብ መንገዲ ዘሎ መሲልዎም መንገዲ ሓደ መዓልትን ካልእን ኮይዶም። እዚ ኩሉ መሲልና ኢሎም ዝተጓዓዝዎ ከምታ መሲልና ኢሎም ዝኸድዋ መሲልዎም ከዓ ተመሊሶም። ክርስቶስ ምስኡ መሲልዎ ድጓዓዝ ሰብ ብዙሕ ክኸውን ይኽእል እዩ። ክርስቶስ ምሳኻ ዘሎ ይመስለካ እሞ መደብ ትምድብ፣ ምሳኻ ዘሎ ይመስለካ እሞ ብዙሕ ዘረባ ተዛረብ፣ ምሳኻ ዘሎ ይመስለካ እሞ ገለ ስራሕ ትኸፍት። ኣብ ገለ ግዜ ሽዑ መንፈስ ቅዱስ ታች ምስ ገበረካ በይንኻ ከም ዘለኻ ይርዳእካ። ሽዑ እቲ ዝኸድካዮ መንገዲ ግድን ክትምለሶ እዩ ዝጽበየካ እግዚኣብሔር። ኣብ ዘለኻዮ ነገር ኣይቅይሮን እዩ። ክትምለስ ኣለካ። ንየሱስ ክርስቶስ ኣብታ ቤት መቕደስ ሓዲጎሞ ከይዶም፣ ኣብታ ቤት መቕደስ ከይዶም እዮም ኣምፂኦሞ። መንፈሳዊ ነገር ስለ ዝኾነ፣ መንፈሳዊ ነገር ስለ ዝኾነ ለኣኹልና ድበሃል የለን። ብእግሮም ተመሊሶም ከይዶም እዮም ኣምፂኦሞ። ሎሚ እግዚኣብሔር ብዘይ ንሱ ዝተጓዓዝክዮ መንገዲ፣ ብዘይ ንሱ ዝተጓዓዝናዮ መንገዲ ንቅድሚት መሊሱ ክባርኸና እዩ። ኣሜን ድዩ? ናብ ናቱ ጎደና ከእትወና እዩ። ናብ ናቱ መንገዲ ከእትወና እዩ። እስኪ ናብ ናይ እግዚኣብሔር መንገዲ እስከ በሉ። ብሓይሊ ክኣቱ እየ እስከ በሉ። ኣሜን ድዩ? ኣምላኽ ዘይብሉ መንገዲ ጥዑም ኣይኮነን። እግዚኣብሔር ዘይብሉ መንገዲ ዓለም እዩ። እግዚኣብሔር ዘይብሉ መንገዲ መፍቶ ዲያብሎስ ኢኻ ትኸውን ማለት እዩ። ሎሚ ግን ንብዙሓት ሰባት ኣምላኽ ናብ መንገዱ ከእትዎም እዩ። ንብዙሓት ሰባት እግዚኣብሔር ናብ መንገዱ ከእትዎም እዩ። ኣሜን ድዩ? ዋላ ጸሎት ኣብ መንገዱ ኮንካ ክትጽሊ ከለኻ ጥራይ ይሰምዕ እግዚኣብሔር። ክብሪ ንመንፈስ ቅዱስ ንበይኑ ይኹን። ክብሪ ንእግዚኣብሔር ንበይኑ ይኹን። ኣሜን ድዩ? መዝሙር ዳዊት ምዕራፍ 16 ከምዚ ይብል፣ 11 ኢልዎ ዳዊት፣ "ብመንገዲ ህይወት ትመርሓኒ" ኢልዎ። ብምንታይ? "ብመንገዲ ህይወት ትመርሓኒ ንስኻ" ኢልዎ። ንእግዚኣብሔር እኮ እዩ። እስከ ኣምላኸይ እስከ በሉ። ብመንገዲ ህይወት በሉ። ይመርሓኒ በሉ። ኣምላኸይ በሉ። ብመንገዲ ዓወት በሉ። ይመርሓኒ በሉ። ኣምላኸይ በሉ። ብመንገዲ ምድሓን በሉ። ይመርሓኒ እስከ በሉ። ዳዊት ተረዲእዎ፣ ንስኻ ኢልዎ፣ ብመንገዲ ህይወት ትመርሓኒ ኢኻ ኢልዎ። ሎሚ ብሽም የሱስ ክርስቶስ ስም ስልጣን ብዘይ የሱስ ክርስቶስ ዝተጓዓዝናዮ ኩሉ መንገዲ ምምላስ ይኹን። ኣብ ነፍሲ ወከፍ ሰብ ምምላስ ይኹን። ኣሜን ድዩ? እስኪ ምምላስ ይኹን እስከ በሉ። ይምለስ ኣለኹ እስከ በሉ። ይምለስ ኣለኹ በሉ። ክብሪ ንመንፈስ ቅዱስ ንበይኑ ይኹን። ክብሪ ንእግዚኣብሔር ንበይኑ ይኹን። ኢለ መበል ራብዓይ ነጥቢ ተዛረብክዎ። ኣብ ናይ ጨንፈር፣ ጨንፈር ካብ ጉንዲ ተመጊቡ ኣብ ገዛ ርእሱ ፍረ የፍሪ እዩ። ናይ ጨንፈር ባህሪ ልክዕ ከምዚ ጓል ኣንስተይቲ ኣብ ውሽጣ ፍረ ዘርኢ ዘለዋ፣ ናይ ምውላድ ዓቕሚ ዘለዋ፣ ልክዕ ከምኡ እዩ። ክፈርየሉ ዝኽእል ሓይሊ ተዋሂብዎ እዩ። ክበዝሓሉ ዝኽእል ሓይሊ ተዋሂብዎ እዩ ንጨንፈር። እቲ ማእኸላይ ግን ሓደ በይኑ እዩ። ክርስቶስ ግን ሓደ በይኑ እዩ። ካልኣይ የብሉን፣ ሳልሳይ የብሉን። እግዚኣብሔር መን እዩ? ሓደ በይኑ እዩ። ጨንፈር ግን ብዙሓት እዮም። ጨንፈር ናይ ምብዛሕ ባህሪ ኣለዎ። እግዚኣብሔር ግን ኩሉ ግዜ ካብ ዘመናት ናብ ዘመናት ሓደ እዩ እግዚኣብሔር። ካልኣይ እግዚኣብሔር የለን፣ ሳልሳይ እግዚኣብሔር የለን። ኩሉ ግዜ እግዚኣብሔር ሓደ እዩ። ጨንፈር ግን ናይ ምብዛሕ ባህሪ ኣለዎም። ጉንዲ ኣይልወጥን እዩ፣ ኣይቅየርን እዩ። ኩሉ ግዜ ፍቕሪ እዩ። እስኪ ኩሉ ግዜ ፍቕሪ እዩ እስከ በሉ። ንኹሉ ብሓደ ይምግብ። ኩላትና ኣብ ዘለና ኣምላኽና ሓደ እዩ። ንኹላትና በብንዝደልዮ ብሓንሳብ ክምግበና ኣይሽግሮን እዩ ጉንዲ። ክብሪ ንእግዚኣብሔር ንበይኑ ይኹን። ሃሌሉያ። እሺ፣ ካልኣይ ነጥበይ ኣብታ ናይ ጨንፈር ባህሪ ዘይምጽናዕ ዘምጽኦ ሳዕቤን። ኣብ ጉንዲ ዘይምጽናዕ ዘምጽኦ ሳዕቤን፣ ወይ ኣብ ክርስቶስ ዘይምጽናዕ ዘስዕቦ ሳዕቤን። ቀዳማይ ሞት እዩ። ኣብ ክርስቶስ ዘይምጽናዕ ዘምጽኦ ሳዕቤን ናምበር 1 ሞት እዩ። ልክዕ ከምቲ ንኣዳምን ንሄዋንን ዘጋጠሞም ማለት እዩ። ካብ እግዚኣብሔር ፍልይ ኣብ ዝበሉሉ ግዜ መንፈሳዊ ሞት ኣጋጢምዎም። ኣብ ጉንዲ ዘይምጽናዕ ዘምጽኦ ሳዕቤን እቲ ዝዓበየን እቲ ዝኸበደን ናይ መጨረሽታን ሞት እዩ። ካልኣይ የብሉን፣ ሳልሳይ የብሉን። እሺ፣ መበል ራብዓይ፣ መበል ሳልሰይቲ ነጥቢ ኣብቲኣ ቀዳመይቲ ባህሪ ጨንፈር ኢለኩም ኣለኹ። ካልኣይቲ ዘይምጽናዕ ዘምጽኦ ሳዕቤን፣ ሳልሳይ ብምጽናዕ ዝርከቡ በረኸታት። ብምጽናዕ ኣብ ክርስቶስ፣ ኣብ እግዚኣብሔር ብምጽናዕ ዝርከቡ በረኸታት። መዝሙር ዳዊት ምዕራፍ 1 ክንርኢ ኢና። መዝሙር ዳዊት ምዕራፍ 1 ካብ ፍቕዲ 1 ጀሚራ ክሳብ ፍቕዲ 3 ዘሎ። ኣብኡ እንድሕር ርኢኹሞ፣ ብፅዕና ዝብል ቃል ኣሎ። እዚ ከም ዝበለ ሰብ እንታይ ኢልዎ? ብፁዕ እዩ ኢልዎ። ኣብ እግዚኣብሔር ምጽናዕ ብፅዕና የስዕብልካ ናባኻ። ብፁዕ እንዳኾንካ ትኸይድ። ብምጽናዕኻ ዝርከቡ በረኸታት ሓደ፣ እታ መዝሙር ኩላ ኣንብብዋ ኢኹም። ኣብኡ ሓንቲ ስቴፕ ኣላ፣ ብፁዕ እዩ ኢልዎ። ነቲ ሕጊ እንታይ ዝገብሮ? ለይትን መዓልትን ዝመራምሮ ሰብ እንታይ ኢልዎ? ብፁዕ እዩ። እዚ ብፅዕና ስቕ ኢሉ ኣይመፆን ነዚ ሰብ እዚ። ነቲ ሕጉ እንታይ ገይርዎ? ለይትን መዓልትን፣ ለይትን መዓልትን ክመራምሮ፣ ክፍትሾ ምስ ኮነ ናብ ብፅዕና ኣትዩ ማለት እዩ። ኣምላኽ ናብ ናይ ብፅዕና ደረጃ የእትይዎ። ኦኬ። ካልኣይ ፍርያምነት እዩ። ፈራይ እዩ ማለት እዩ። ኣብ እግዚኣብሔር ኣብ ምጽናዕ ዝርከብ በረኸት ፈራይ ይገብረካ ማለት እዩ። ነታኡ ዘላ ኦም እንታይ ኢልዋ ኣሎ? ፍሪኣ በብግዚኡ እትህብ። ለንዘበን ፍረ ሂባ ኣላ፣ ንዓመታ ኣይተቋርጽን እያ፣ ንዓመታ ከዓ ፍረ እትህብ። ኩሉ ግዜ ፈራይት እያ። ዘመና ቆጺራ፣ ግዜኣ ቆጺራ፣ ፍረ ኣይሳእናን እዩ እዛ ገረብ እዚኣ። ልክዕ ንዓና ኸዓ ከምኡ ማለት እዩ። ኣብ ክርስቶስ ብምጽናዕና ካብ ግዜ ናብ ግዜ፣ ካብ ግዜ ናብ ግዜ ፍረና እናወሰኸ ይመጽእ ማለት እዩ። ኣብ ክርስቶስ ብምጽናዕና ንረኽቦ በረኸት ፈረይቲ ንኸውን። ሃሌሉያ። ኣብ መጨረሻ ዘላ እንድሕር ርኢኹማ፣ ኩሉ ዝገብሮ ይሰልጦ። ብክርስቶስ ኣብ ምጽናዕ ካብ ዝርከብ በረኸት ከዓ መበል ሳልሳይ ናይ መጨረሽታ ኩሉ ዝገብሮ እንታይ እዩ? ይሰልጦ ኢሉ። ዝሓሰበ ተሓሰበ ሓሳብ ይሰልጦ እዩ። ምኽንያቱ ኣብ ክርስቶስ ጸኒዑ እዩ ዘሎ፣ ብክርስቶስ እዩ ኩሉ ነገር ዝገብሮ። ንእግዚኣብሔር ዝሰኣኖ ነገር ስለ ዘየለ ማለት እዩ። ክብሪ ንእግዚኣብሔር ንበይኑ ይኹን። እዛ ኦም እዚኣ፣ ብዛዕባ እታ ኦም ሓንቲ ነገር ክነግረኩም። እዛ ኣብ መዝሙር ዳዊት ተጻሒፋ ዘላ ምዕራፍ 1፣ እዛ ኦም እዚኣ ደው ኢላትሉ ዘላ ቦታ ኢልዋ ደንደስ ወሓዚ እዩ። ኣብ ገምገም እያ ተቐሚጣ ዘላ። እዛ ኩሉ ግዜ ማይ ትሰቲ። ክሰቲ ደልያ ኣይትስእንን እያ። ኮፍ ኢላቶ ዘላ ቦታ ኣዝዩ ውሑስ ቦታ እዩ። ኣብ ገምገም ወሓዚ ማይ እያ ዘላ እዛ ገረብ እዚኣ። ስለዚ ቆጽላ እንታይ ኣይከውንን ኢልዎ? ኣይረግፍን እዩ ኢልዎ። ዋይ ትሰቲ ኣላ፣ ትበልዕ ኣላ እዛ ገረብ እዚኣ ኣብ ዘላ ተኾፍ ኢላ ማለት እዩ። ኣብ መግቢ ኣብ ትረኽበሉ ቦታ እያ ኮፍ ኢላ ዘላ። እስኪ ዓው ኢልኩም ኣብ ክርስቶስ በሉ። ኣብኡ ኮፍ ኢለ ኣለኹ በሉ። ካብኡ ክምገብ እየ በሉ። ካብኡ ክበልዕ እየ በሉ። ካብኡ ክሰቲ እየ በሉ። ኣሜን ድዩ? ኣብ ክርስቶስ ዝሰኣን ነገር የለን። ናይ ምውሳድ ሓይሊ ኣባኻ ኣቐሚጡ ኣሎ እግዚኣብሔር። እዛ ገረብ እዚኣ ፍረ ናይ ምሃባ ምስጢር እንድሕር ፈትሽኩማ፣ ፍረ ናይ ምሃባ ምስጢር ናይ ምስታያን ናይ ምብላዓን ምኽንያት እዩ። ኩሉ ግዜ እያ ትሰቲ፣ ኩሉ ግዜ እያ ትበልዕ። ስለዚ ካብኣ ፍረ ኣይሰኣንን እዩ ኩሉ ግዜ። ናይታ ኣብ መዝሙር 1 ኣቐሚጥዋ ዘሎ ኦም ናይ ምፍራያ ምስጢር ካብ ምብላዕ ኣቋሪጻ ኣይትፈልጥን እያ፣ ካብ ምስታይ ኣቋሪጻ ኣይትፈልጥን እያ። ምኽንያቱ ዘላቶ ቦታ ወሓዚ እዩ። ኣብ መጽሓፍ ቅዱስ ካብ ተጻሕፈ ኩሉ ስፔሻል ኣብ ሓድሽ ኪዳን ማይ ንመንፈስ ቅዱስ ንቃል ኣምላኽ እዩ ዘመልክት። ኩሉ ግዜ ቃል ኣምላኽ ኣብ ናይ ምብላዕኻ፣ ኩሉ ግዜ ቃል ኣምላኽ ኣብ ናይ ምስታይካ ግዜ እንዳለምለምካ ኢኻ ትኸይድ፣ እንዳተሓደስካ ኢኻ ትኸይድ። ዝመጸ ሰብ ክሓተካ ከሎ መልሲ ኣለካ ማለት እዩ፣ ፍረ ኣለካ። ክብሪ ንእግዚኣብሔር ንበይኑ ይኹን። እሺ፣ ኣብ እግዚኣብሔር ክንጸንዓሉ ዝተዋሃበና ረቋሒታት ኣለዉ። ኤፌሶን 6 ንኽፈተሙ። ኤፌሶን 6። መጽሓፍ ቅዱስ ኢሉ ኤፌሶን 6 ካብ 10 ጀሚርና ክንንብብ ኢና፣ 11። ንፍሕሶ ሰይጣን ምቅዋም ምእንቲ ክትብሉ እንታይ ግበሩ? ብዘሎ ኣጽዋር ኣምላኽ ልበሱ። ብዘሎ እንታይ ግበሩ? ኣጽዋር ኣምላኽ ልበስዎ። እንታይ ንኽትከኑ? ኣብ ክርስቶስ ጸኒዕኻ ንኽትነብር። ዲያብሎስ ፍላጻ ኣብ ዝሰደሉ ግዜ ብሎክ ዝገብር ማለት እዩ። ኣጽዋር ናይ ኣምላኽ ኣብ ትሕቲኡ ዘለዉ ኩሎም ክንሪኦም ኢና። እቶም ካብ ክርስቶስ ንኸይንፍለ ኩሉ ግዜ ምሳና ክህልዉ ዘለዎም ኣብ ኤፌሶን 6 ጽሒፎም ዘለዉ ኣጽዋር ኣምላኽ ልበስዎም ኢሉ ኣዚዝዎ ዘሎ እዚኦም እዮም። ቀዳማይ ቁራዕ ርእሲ ኢልዎ። ቀዳማይ ቁራዕ ርእሲ። ኣብ ክርስቶስ ጸኒዐ ንኽነብር ዝሕግዘኒ ነገር፣ ኣብ ክርስቶስ ጸኒዐ ንኽትነብር ዝሕግዝ ነገር ቁራዕ ርእሲ እዩ። እዚ ቁራዕ ርእሲ ማለት ኩሉ ግዜ ኣነ ሓሳብ ክርስቶስ ኣለኒ። እንታይ ኣለኒ? ኣነ ሓሳብ ክርስቶስ ዘለኒ ሰብ እየ ኢልካ ኣብ መንገድኻ፣ ኣብ ህይወትካ፣ ኣብ ለይትኻ፣ ኣብ መዓልትኻ ምእዋጅ ማለት እዩ። ቁራዕ ማለት ርእሲ እዩ ዘመልክት። ናይ ክርስቶስ ኣእምሮ ኣለኒ፣ ናይ ክርስቶስ ሓሳብ ኣለኒ። ከምቲ ኣብ ፊልጵ 2:5 ዘሎ፣ 15 ዘሎ፣ እቲ ኣብ ክርስቶስ ዝነበረ ሓሳብ ኣባኻትኩም እንታይ ይኹን? ይሃልኹም። ቁራዕ ርእሲ ማለት ሓፂን ምግባር ማለት ኣይኮነን። ብመንፈሳዊ ነገር እዩ ዝዛረብ ዘሎ። ቁራዕ ርእሲ ማለት ኣነ ናይ ክርስቶስ ኣእምሮ ኣለኒ፣ ኣነ ናይ ክርስቶስ ሓሳብ ኣለኒ፣ ኣነ ናይ ባዕለይ ሓሳብ ኣይኮንኩን ዝምራሕ፣ ኣነ ብናይ ክርስቶስ ሓሳብ እየ ዝምራሕ። እምበር ቁራዕ ርእሲ ሓፂን እየ ተዝኸውን ኩላትና ሓፂን ምገበርና ነርና። ሕጂ ብዚ እስኪ ኣነስ ከበሉ ናይ ክርስቶስ ሓሳብ በሉ ኣለኒ በሉ። ስለዚ ቁራዕ ርእሲ ማለት ኩሉ ግዜ ትእውጆ ማለት እዩ። ኣነ ናይ ክርስቶስ ሓሳብ ኣለኒ፣ ኣነ ናይ ክርስቶስ ኣእምሮ ኣለኒ ክትብል ከለኻ ኣባኻ ዲያብሎስ ተስፋ ቆሪጹ ይኸይድ ማለት እዩ። ኦኬ፣ ካልኣይ ነጥቢ ዕጣቕ ሓቂ ኢልዎ ኣሎ። ዕጣቕ እንታይ? ዕጣቕ ሓቂ። ዕጣቕ ሓቂ ማለት ከዓ ሓቀኛ ኩን። እንታይ ኩን? ሓቀኛ ኩን። ሓቂ እግዚኣብሔር እዩ። ኩሉ ግዜ ወገን እግዚኣብሔር ኩን ማለት እዩ። ኩሉ ግዜ ሓቀኛ፣ ከየዳለወ ዝፈርድ ኩን ማለት እዩ። ዕጣቕ ሓቂ ተዓጠቕ ማለት ጋሽ ግበር ማለት ኣይኮነን። ብሓቂ ጸሊ፣ ብሓቂ ስገድ፣ ብሓቂ ከዓ ምስ ኣሕዋትካ ተመላለስ ማለት እዩ። ሓቀኛ ኩን ማለት እዩ። ክብሪ ንመንፈስ ቅዱስ ንበይኑ ይኹን። ናይ ወንጌል ሰላም ኣሳእን፣ ናይ ወንጌል ሰላም ኣሳእን፣ ናይ ወንጌል ሰላም ኣሳእን ከዓ ተንቀሳቐስ ማለት እዩ። ኬድካ ወንጌል ሰብኽ። እቲ ዓንተወይ ዝበልኩኹም ፍረ እዩ ዘመልክት። እዚ ሓደ ጨንፈር ንኽፈርየሉ ዝገብሮ ኣክሽን ወንጌል ብምስባኽ እዩ። ኣብታ ቀዳመይቲ ፓርት 1 ዝነገርኩኹም ዓንተወይ ጨንፈር ንኽፈሪ ድሕግዞ ወንጌል ብምስባኽ እዩ። ናይ ወንጌል ሰላም ኣሳእን ለቢሱ ኩሉ ግዜ ኣብ ዘይደሓኑ ማእኸል ክርከብ ኣለዎ። ነቶም ኣብ ጸልማት ዘለዉ ንስኻ ብርሃን ክትኮኖም ከለኻ ፍረ ትኸውን ኣለኻ ማለት እዩ። ናይ ክርስቶስ፣ ናይ ሰብ ዘይኮነ፣ ናይ ክርስቶስ እንታይ? ፍረ። ጨንፈር ካብቲ ዝፈርየሉ መንገዲ ሓደ ወንጌል ብምስባኽ እዩ። ሓደ ኔርካ ወንጌል ሰቢክካ ኣብ ጸልማት ዝነበረ ሰብ ኣምጺኻዮ ክልተ ኮይንካ ኣለኻ። ሰለስተ፣ ኣርባዕተ እናበልካ 1000፣ 10,000 ትበጽሕ ማለት እዩ። እቲ ናይ ምፍራይ ጉዕዞ ወንጌል ብምስባኽን ናይ ወንጌል ሰላም ኣሳእን ኣብ እግርኻ ብምእታውን ጥራይ እዩ። የሱስ ክርስቶስ ጎይታን ኣምላኽን እዩ። ናይ እምነት ዋልታ፣ ናይ እምነት ዋልታ፣ እዚኦም ኩሎም ኣብ ኤፌሶን ተጻሒፎም ኣለዉ፣ ኣብ ምዕራፍ 6። ዋልታ እምነት፣ ዋልታ እምነት ከዓ እንታይ ዝጠቅም? ካብ ጸላኢ ዝውርወር ዘበለ ፍላጻ ኩሉ ኣብኡ ሃሪሙ እዩ ዝምለስ። ካብ ምንታይ? ካብ ጸላኢ ዝውርወር ዘበለ ፍላጻ ኩሉ ዋልታ እምነት ዘይብሉ ሰብ ክረኽቦ ይኽእል እዩ። ዋልታ እምነት ኣብ ኢዱ ዝሓዘ ሰብ ጸላኢ ዝወርወረ እንተወርወረ ኣይረኽቦን እዩ። ምኽንያቱ ብሎክ ዝገብር ኣለዎ፣ ናይ እምነት ሓይሊ ኣለዎ ውሽጢ ማለት እዩ። እስኪ ናይ ዋልታ እምነት እስከ በሉ። ኣብ ኣእዳወይ ይሕዝ ኣለኹ በሉ። ኣሜን ድዩ? ድርዒ ጽድቂ፣ ድርዒ ጽድቂ። ድርዒ ጽድቂ። እዚ ኣብ ኣፍ ልቢ ዝግበር እዩ፣ እዚ ድርዒ ጽድቂ እዚ። ንዓና ድሕግዘና ከዓኒ ልብና ኩሉ ግዜ ናይ ክርስቶስ ንክኸውን እዩ። እስኪ ልበይ እስኪ በሉ ሓንሳብ። ናትካ እዩ በልዎ። ናብ ልበይ በሉ። ካልእ ሰሊኹ ዝኣቱ በሉ። የለን በሉ። ካልእ ሰሊኹ ዝመጽእ በሉ። የለን በሉ። ኣሜን ድዩ? ናይ መጨረሻ ኢሉ ኣብታ ኤፌሶን ጻሒፋ ዘላ ናይ መንፈስ ሰይፊ ሓዙ። እንታይ ግበሩ? ናይ መንፈስ ሰይፊ ሓዙ። ናይ መንፈስ ሰይፊ ማለት ቃል ኣምላኽ ማለት እዩ። ቃል ኣምላኽ እዚ ኩሉ እቶም ሽዱሽተ ተጻሒፎም ዘለዉ፣ ካብቶም ሽዱሽተ እቶም ሓሙሽተ ዝዕጠቑ ጥራይ እዮም። ዲፈንስ ጥራይ እዮም ዝገብሩ። እቲ ሓደ ክንዋግኣሉ ተዋሂብና ዘሎ ናይ መንፈስ ሰይፊ ቃል ኣምላኽ ጥራይ እዩ። እዚ ኸኣ ኣብ ክርስቶስ ጸኒዕና ንኽንነብር ንዝመጸና ዘበለ ኩሉ ብናይ እግዚኣብሔር ሓይሊ ካብ ኣንደበትና ቃል ክነውጽእ ናይ ስልጣን ቃል። እስኪ ናይ መንፈስ ሰይፊ በሉ። ናይ መንፈስ ሰይፊ በሉ። ይዕጠቕ ኣለኹ በሉ። ኣባይ ኣሎ በሉ። ኣሜን ዲ። ናይ መንፈስ ሰይፊ ኢሉ ማለት ቃል ኣምላኽ ኢሉ ኣምጺኡ። ኩሉ ግዜ እንታይ ግበሮ? ኣብ ቀረባኻ፣ ኣብ ልብኻ፣ ኣብ ኣፍካ፣ ኣብ ኣእዳውካ ቃል ኣምላኽ ኣይትፍለዮ እዩ ዝብል ቃል መጽሓፍ ቅዱስ። ሰይጣን ዘጥቅዖ ሰብ ቃል ኣምላኽ ዘይብሉ እዩ። ሰይጣን ዘጥቅዖ ሰብ ናይ ዋልታ እምነት ዘይሓዘ እዩ። ሰይጣን ዘጥቅዖ ሰብ ድርዒ ጽድቂ ዘይብሉ እዩ። ሰይጣን ዘጥቅዖ ሰብ ቁራዕ ርእሲ ዘይብሉ ሰብ እዩ። ኣነ ሓሳብ ክርስቶስ ኣለኒ ኢሉ ዘይኣምን ሰብ ዲያብሎስ ሓሳቡ ከእትወሉ ይመጽእ። ድርዒ ጽድቂ ኣለኒ ኢሉ ዘይኣምን ሰብ መጺኡ ዲያብሎስ ኣብ ልቡ ኮፍ ክብል ቦታ ይረክብ። ዕጣቕ ሓቂ ዘይብሉ ሰብ መጺኡ ዲያብሎስ ሓሶት ሂቦ ይሕሱ። ናይ ዋልታ እምነት ዘይብሉ ሰብ ዝተወርወረ ዘበለ ኩሉ ናብኡ ይዓልብ። ዲፈንስ የብሉን። ሎሚ ግን ኣብ ነፍሲ ወከፍ ሰብ ምዕጣቕ ክኸውን እዩ። ኣሜን ድዩ? እስኪ ድርዒ ጽድቂ ክዕጠቕ እየ እስከ በሉ። ዕጣቕ ሓቂ ክዕጠቕ እየ በሉ። ኣሜን ድዩ? ስለዚ ኣብ ክርስቶስ ዝጸንዐ ሰብ፣ ኣብ ክርስቶስ ዝጸንዐ ሰብ ልክዕ እቲ ኣባይ እንተጸናዕኹም ዝብል ዘሎ ናይ ጸሎት ምስጢር እዩ። ምስ ኣምላኽ ንዘራረበሉ ሓደ ነገር ተዋሂብና ኣሎ፣ ንሱ ኸኣ ጸሎት እዩ። ሕጂ እቲ ናይ ጸሎት ዓንዲ ሕቖ ኮይኑ ዘገልግል ቃል ኣምላኽ እዩ። እዛ ሕጂ ክብለኩም ጸናሕኩ ናይ መንፈስ ሰይፊ ሓዙ ትብል ናብ ኣምላኽ እተቕርበና ዓይነት በትሪ እያ። ቃልካ ከምዚ እዩ ዝብል፣ ቃል ኣምላኽ ከምዚ እዩ ዝብል ነበርካ ንጸላኢኻ ክሰጉግ መጽሓፍ ቅዱስ ስልጣን ሂብና ኣሎ። ክብሪ ንእግዚኣብሔር ንበይኑ ይኹን። ክብሪ ንእግዚኣብሔር ንበይኑ ይኹን። ኣነስ ከበሉ እቲ ናይቲ ሓቂ ጉንዲ ወይኒ በሉ፣ ናይ ሓቂ ጉንዲ ወይኒ በሉ፣ ኣብኡ ለጊበ ኣለኹ በሉ፣ ኣብቲ ጉንዲ ወይኒ በሉ፣ ኣብኡ ለጊበ ኣለኹ በሉ፣ ኣብቲ ጉንዲ ወይኒ በሉ፣ ኣብኡ ለጊበ ኣለኹ በሉ። ኣሜን ድዩ? ካብኡ ምምጋብ ክኾነልካ ክጅምር እዩ ማለት። ካብኡ ምብላዕ ክኾነልካ ክጅምር እዩ። ካብኡ ምስታይ ክኾነልካ ክጅምር እዩ። ኣሜን ድዩ? ካብኡ እንታይ? ካብኡ ዝበልዐ ሰብ እዩ። ካብኡ ዝበልዐ ሰብ እዩ ፍረ ዝበሪ። ካብኡ ዝሰተየ ሰብ እዩ ዝልምልም። ትልምልም ኢልዋ ኩሉ ግዜ ልምዕቲ እያ ኢልዋ ነታ ገረብ። ነታ ኦም ኣብ ምዕራፍ 1 ዘላ ኩሉ ግዜ እንታይ እያ? ልምዕቲ እያ ኢልዋ። ናይ ምልማዓ ምስጢር ከኣኒ ካብኡ ምስታያን ካብኡ ምብላዓን እዩ። ካልእ ወላ ሓንቲ ናታ ጻዕሪ የብሉን። ካልእ ወላ ሓንቲ ናታ ዕዮ የብሉን። ካብቲ ገረብ፣ ካብቲ ለጊባቶ ዘላ ጉንዲ ካብኡ ምውሳዳ እዩ ንዓኣ ልምዕቲ ገይርዋ። ደሓር ከኣ ኢሉ ዘሎ እዚ ኩሉ ፖይንት ዝመጾ ኣብ መጨረሻ ኩሉ ዝገብሮ ይሰልጦ። ኣብ ዝኸድካዮ ዘበለ ክሳኻዕ፣ ኣብ ዝኸድካዮ ዘበለ ነገራት እሺ ክብሉ ኣብ ክርስቶስ ጸናዕካ ሰብ ክትኮን ኣለካ። መከራ ይምጻእ፣ ጥሜት ይምጻእ፣ ስደት ይምጻእ፣ ዕርቃን ይምጻእ፣ የሱስ ክርስቶስ ጎይታ እዩ ትብል ዓይነት ሰብ ክትኮን ኣለካ ማለት እዩ። ጳውሎስ ነዚ ነገር እዚ ኣምጺዎ። ካብታ ፍቕሪ ክርስቶስ መን ክፈልየኒ እዩ? ፍቕሪ ማለት እግዚኣብሔር እዩ፣ እግዚኣብሔር ከኣ ጉንዲ እዩ። ካብዛ ጉንዲ እዚኣ መን ክፈልየኒ እኮ እዩ ዝብል ዘሎ ጳውሎስ። ካብዛ ጉንዲ እዚኣ መን ክቆርጸኒ ይኽእል? ባዕለይ ተዘይተቆሪጸ። ዝመጸ ይምጻእ ኢሉ ኣብኡ ኣቐሚጥዎ ዘሎ ዋላ እውን ካልእ ፍጥረት ኢሉ። ኣብ ምድሪ ዘየለ ዋላ ካልእ ፍጥረት እንተመጸሲ ካብታ ፍቕሪ ክርስቶስ ሰንቢደ ክኸይድ ኣይክእልን እየ ኢሉ። ምኽንያቱ ናብ ፍቕሪ ክርስቶስ ሰንቢደ ኣይኮንኩን ኣትየ ኣነ። ናብ ፍቕሪ ክርስቶስ ተረዲእኒ እሺ ኢለ እየ ኣትየ። ሃዲመ ኣይኮንኩን ኣትየ ናብ ፍቕሪ ክርስቶስ። ማንም ኣሰንቢዱ ካብኡ ከውፀኒ ዝኽእል የለን። ማንም ኣባህሪሩ ካብኡ ከውፀኒ ዝኽእል የለን። እስኪ ካብ ኣምላኸይ እስከ በሉ ዓው ኢልኩም። ክፈልየኒ ዝኽእል በሉ። ዝኾነ ይኹን ሓይሊ በሉ። የለን በሉ። ዝኾነ ይኹን ዓቕሚ በሉ። የለን በሉ። ኣሜን ድዩ? ስኢኑ እኮ እዩ። ጳውሎስ ደልዩ ሰርች ገይሩ፣ ሰርች ገይሩ ኢሉ ንኹሉ ኣምጺዎ። መከራ፣ ጥሜት፣ ስደት፣ ካልእ ካልእ ገንዘብ ኩሉ ኣምጺኡ። ኣብ መጨረሽታ ዋላ እውን ካልእ ፍጥረት እንተኾነ ካብዛ ጉንዲ እዚኣ ክቆርጸኒ ዝኽእል የለን። ኣሜን ድዩ? ዝመጸ ይምጻእ፣ ስደት ይምጻእ፣ መከራ ይምጻእ፣ ሽግር ይምጻእ፣ ኣሜን ድዩ? ካብታ ፍቕሪ ክርስቶስ እስከ ኣይናቓነቕን እየ እስከ በሉ። ኣይናቓነቕን እየ እስከ በሉ። ክብሪ ንእግዚኣብሔር ይኹን። ክብሪ ንመንፈስ ቅዱስ ይኹን። ስለቲ ተጸጊዕናዮ ዘለና ጉንዲ ንኣምላኽ ክብሪ ሃብዎ። ሃሌሉያ። ኣሜን። ነቲ ጉንዱ እኳ የለ፣ ነቲ ንእግዚኣብሔር ንዑ እስኪ ደሚቕ ዝኾነ ክብሪ ንእግዚኣብሔር፣ ነቲ ዝምግበና ዘሎ፣ ነቲ ዝበና ዘሎ። ሃሌሉያ፣ ሃሌሉያ። እዚ ጉንዲ እዚ ባዕልኻ ፈቲኻ ተዘይኬድካ ኪድ ኣይብለካን እዩ። ሓንሳብ የዒንትኹም ዕምት ኣብሉ። ኣሜን። ዘጽንዕ ሓይሊ ናይ እግዚኣብሔር ናብዚ ቦታ ክመጽእ እዩ። ብዝስዕብ ተኣምራት ንቃሉ የጽንዖ ነይሩ ኢሉ። ሃሌሉያ። ናብቲ ጉንዲ ዘይለገበ ኩሉ ከልግቦ እዩ እግዚኣብሔር። ሓንሳብ የዒንትኹም ዓሚትኩም ንኣምላኽ ሕሰብዎ። ሃሌሉያ። ናብቲ ጉንዲ ዘይለገበ ዘበለ ኩሉ ሎማዓንቲ እግዚኣብሔር ክለግብ ደገ ይከፈት። ደገ ይከፈት። ሃሌሉያ። ዝለግበሉ ደገ ይከፈት። ብሓሳበይ ዝወጻኽዎ፣ ሃሌሉያ፣ ብሰባት ተመሪሐ ዝወጻኽዎ፣ ሃሌሉያ፣ ብገንዘብ ተመሪሐ ዝወጻኽዎ ኩሉ ሎሚ ናባኻ ይለግብ ኣለኹ። ሃሌሉያ። ናብ ምንጨይ ይምለስ ኣለኹ በልዎ። ሃሌሉያ። ብፍላይ ገለገለ ሰባት ኣለኹም ኣርሒቕኩም ዝኸድኩም፣ እምለስ ኣለኹ በልዎ ንእግዚኣብሔር። ይምለስ ኣለኹ ናባኻ። ሃሌሉያ። ይምለሰካ ኣለኹ እግዚኣብሔር። ልክዕ ከምቲ ጥፉእ ወዲ ከይዱ ኢልዎ። ሃሌሉያ። ወደይ ሞይቱ ነይሩ፣ ሕጂ ግን ህያው ኮይኑ ከም ዝበሎ፣ ኣምላኸይ ሎማዓንቲ ምምላስ ይኹነላ። ሃሌሉያ። ብምሉእ ልበይ ናባኻ፣ ሃሌሉያ፣ ተመለስ። ኤለቮሽ ካለባሃ ኣብ ቤት ኣቦይ ከይደ ሓላዊ ምዃን ይሕሸኒ ኢሉ። ኣብ ቤት ኣቦይ ከይደ ዋርድያ ምዃን ይሕሸኒ ኢሉ። ሃሌሉያ። ምስቲ ጎንዱ ኬንካ ምስኡ ሕሰም ይሓይሽ። ሃሌሉያ። ሓንሳብ የዒንትኹም ዓሚትኩም ንኣምላኽ ርኽብዎ። ብፍላይ ገለገለ ሰባት ኣለኹም ኣርሒቕኩም ካብ ኣምላኽ ዝኸድኩም። ሎሚ ኢድ እግዚኣብሔር ስሒባ ክትመልሰኩም እያ። ሃሌሉያ። ካብ ርሑቕ ትመልስ ኢድ እግዚኣብሔር ኣብዚ ቦታ እዚ ትእተው። ሃሌሉያ። የስ። እንተ ተመለስኩም ሲ ናባይ ደኣ ተመለሱ ኢሉ ቃል ኣምላኽ። ሃሌሉያ። ማቫሶቫ ሼቫናስ። የስ፣ ምለሰካ ኣለኹ እግዚኣብሔር በልዮ። ሃሌሉያ። እሱ ርሕሩህ ኣምላኽ እዩ። እሱ ገፋዒ ኣምላኽ ኣይኮነን። ሃሌሉያ። እሱ ከም ሰብ ኣይኮነን እግዚኣብሔር። ለቫሶኖኖኖሶ። ነቲ ጥፉእ ወዲ እግዚኣብሔር ከምኡ እዩ፣ ኣቦኡ ከምዚ ገይርዎ። ሃሌሉያ። ኣእዳዉ ዘርጊሑ ተቐቢልዎ ይብል። ሃሌሉያ። ኢዱ ዘርጊሑ ኣምላኽ ይጽበየካ እዩ ዘሎ። ኢዱ ዘርጊሑ እግዚኣብሔር ይጽበየካ ኣሎ። ሃሌሉያ። ወደይ ክብል፣ ጓለይ ክብል። ሃሌሉያ። ኦሆሆሆ፣ ናብ ጉንዳይ ተመለስ። ናብ ጉንዳይ ይምለስ ኣለኹ በል። ሃሌሉያ። ናብ ምንጫይ ይምለስ ኣለኹ። የስ። ምንጨይ ንስኻ ኢኻ እግዚኣብሔር። ካልእ ምንጪ የብለይን። ካልእ ምንጪ ኣይገበርኩን። ሃሌሉያ። ዋው፣ ዋው፣ ዋው። የስ፣ ኣለኹም ገለገለ ሰባት ኢድ ኣምላኽ ኣብዚ ቦታ ኣትያ። ሃሌሉያ። ስሒባ ክትመልሰኪ እያ ሕጂ። ሃሌሉያ። ኦራሳብ ካብ ተስፋ ምቑራጽ፣ ካብ ምህላል፣ ካብ ሕማም፣ ካብ ኩሉ ትመልስ ኢድ እግዚኣብሔር። የስ። ሕጂ እውን እግዚኣብሔር ፈቃሪ እዩ። ሕጂ እውን እግዚኣብሔር ዓቃሊ እዩ። ሃሌሉያ። ሕጂ እውን እግዚኣብሔር መሃሪ እዩ። ሃሌሉያ። ኦሆሆሆ። ናብ ምንጨይ ይምለስ ኣለኹ። ናብ ጉንደይ ይምለስ ኣለኹ። ሃሌሉያ። ኢሉ ዳዊት። ሃሌሉያ። ንስኻ ዋልታ ኢኻ ኢልዎ። ንስኻ ጸግዒ ኢኻ ኢልዎ። ንስኻ መዕቆቢ ኢኻ ኢልዎ። ሃሌሉያ። ሎሚ እግዚኣብሔር ይምስክር ኣለኹ። ሎሚ እግዚኣብሔር ይዛረብ ኣለኹ። ንስኻ ዋልታ ኢኻ ይብል ኣለኹ። ንስኻ መዕቆቢ ኢኻ ይብል ኣለኹ። ሃዲመ ዝዕቀበሉ ጸግዒ ንስኻ ኢኻ። እምባይ ንስኻ ኢኻ እግዚኣብሔር። ኣርሒቐ ዝኸድክዎ ጌጋ እዩ። ሃሌሉያ። ካባኻ ገጸይ ዝጠወኽሉ ጌጋ እዩ እግዚኣብሔር። ሎሚ ይምለሰካ ኣለኹ ብምልእ ልበይ። ማባና በላ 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 በላ። የስ፣ እግዚኣብሔር ንጓልካ ናብ ሓቀኛ መንገዲ የእትዋ፣ ንወድኻ ናብ ሓቀኛ መንገዲ የእትዎ። ኣምላኸይ ናብቲ ሓቀኛ ዝኾነ መንገድኻ፣ ሃሌሉያ። ኦራ፣ እታ መንገዲ ጽድቂ፣ እታ መንገዲ ዓወት ቀጣን እያ ኢልዋ፣ ሃሌሉያ። ካብ ገፊሕ ዘበለ ኩሉ ሎማዓንቲ ናብ ጸቢብ ምእታው ይኹን፣ ናብቲ ሓቀኛ መንገዲ ምእታው ይኹን፣ ሃሌሉያ። ዋው፣ ኦ፣ ዢና ናና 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 ናና። የስ፣ ተመለስዎ ንእግዚኣብሔር፣ ሃሌሉያ። ናብ ሓሳብካ ይኣትዋ ኣለኹ፣ ናብ ምኽርኻ ይኣትዋ ኣለኹ፣ ናብ መደብካ ይኣትዋ ኣለኹ፣ ሃሌሉያ። ናብ ቃልካ ይምለስ ኣለኹ እግዚኣብሔር፣ ናብቲ ንስኻ ዝመደብካለይ ምኽሪ ናብኡ ይምለስ ኣለኹ። ረቦቦቦቦስ። ዋው። ይፈቅድ ኣለኹ እግዚኣብሔር፣ ኣብ ህይወተይ ከምቲ ንስኻ ዝበልካዮ ጥራይ ይኹን፣ ከምቲ ንስኻ ዝመደብካዮ ጥራይ ይኹን፣ ከምቲ ንስኻ ዝመደብካዮ ጥራይ ይኹን። ሃሌሉያ። ራባጋጋጋጋጋ። የስ፣ ቃል ኣምላኽ ከምዚ ኢሉ፣ ሃሌሉያ። ብሩባ ሩባ ድነ ሞት እኳ እንተኸድኩ ኢሉ፣ ክፉእ ኣይክፈርህን ኢሉ ቃል ኣምላኽ፣ ሃሌሉያ። ራቫዛካታናናናናናና። የስ፣ ምሳኻ ይጥዕም እግዚኣብሔር። ራካሳካታታታታታስ። የስ፣ ተጠቀመሉ እዚ ዕድል፣ ሃሌሉያ። እተዎ፣ ናብዚ ዕድል እዚ እተዎ። ኢድ ኣምላኽ ኣብዚ ቦታ እዚ፣ ሃሌሉያ። ናይ እግዚኣብሔር ኣጻብዕ ኣብዚ ቦታ እዚ ይንቀሳቐስ ኣሎ። ኦሆሆሆ፣ መንፈስ ቅዱስ። ደመናኻ መጺኡ ድማ ኣጎልበቦም ከም ተጻሓፈ እግዚኣብሔር። ደመናኻ የጎልብቦ ንህዝብኻ ሕጂ፣ ሃሌሉያ። ብሩህ ደመናኻ የጎልብቦ፣ ሃሌሉያ። ናብ ዓወት ዝበርህ ደመናኻ፣ ሃሌሉያ። ናብ ሓይሊ ዝመርሕ ደመናኻ እግዚኣብሔር። ላጋሻማና። የስ። የስ፣ እግዚኣብሔር። ዋው። ብዘይ ብኣኻ ጽቡቕ የብለይን፣ ብዘይ ብኣኻ ደሓን የብለይን፣ ብዘይ ብኣኻ ሰላም የብለይን፣ ብዘይ ብኣኻ ዕረፍቲ የብለይን፣ ብዘይ ብኣኻ ሓይሊ የብለይን፣ ብዘይ ብኣኻ ሰላም የብለይን፣ ብዘይ ብኣኻ ህይወት የብለይን። ሃሌሉያ። ብዘይ ብኣኻ ሓይሊ የብለይን እግዚኣብሔር፣ ብዘይ ብኣኻ ሞገስ የብለይን፣ ብዘይ ብኣኻ ጽባቐ የብለይን። ሃሌሉያ። ምሳኻ ይሕሸኒ ይብል ኣለኹ እግዚኣብሔር፣ ምሳኻ ይጥዕም ይብል ኣለኹ እግዚኣብሔር። ሃሌሉያ። ብዘይ ብኣኻ እንታይ ጽቡቕ፣ ብዘይ ንስኻ እንታይ ሰናይ ኣሎኒ ድዩ? ብዘይ ብኣኻ እንታይ ጽቡቕ ኣሎኒ ድዩ? ብዘይ ንስኻ እንታይ ሰናይ ኣሎኒ ድዩ? ኣምላኸይ ዕጋበተይ ባኻዩ፣ የሱሰይ ሰላመይሲ ባኻዩ፣ ኣምላኸይ ዕጋበተይ ባኻዩ፣ የሱሰይ ሰላመይሲ ባኻዩ። እስኪ ቀደምሲ፣ ቀደምሲ ጎይታይ ብዛዕባ ሕጂ ግን የሱስ ርያትካ ካባይ እንከሎ የሱስ ንስኻ ኩሉ ጽቡቕ ትገብሮ፣ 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 ባና፣ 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 ባ፣ ትገብሮ። ብዘይ ብኣኻ እንታይ ጽቡቕ ኣሎ ድዩ? ብዘይ ንስኻ እንታይ ሰናይ ኣሎ ድዩ? ብዘይ ብኣኻ፣ ኦ፣ ብዘይ ንስኻ እንታይ ሰናይ ኣሎ ድዩ? ኣምላኸይ ዕጋበተይ ባኻዩ፣ የሱሰይ። ሰላመይሲ ባኻዩ። እኔ አመሰግንሃለሁ፣ እኔ አመሰግንሃለሁ፣ እኔ አመሰግንሃለሁ፣ እኔ አመሰግንሃለሁ፣ እኔ አመሰግንሃለሁ፣ እኔ አመሰግንሃለሁ። ካብ ዘለናዮ ሓፍ ኢልና ንኣምላኽ ክንባርኾ ኢና። ሃሌሉያ። ረባ ጋለባ ለባ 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 ለባ። ምን እላለሁ፣ ምን እላለሁ፣ አመሰግናለሁ። ምን እላለሁ፣ ምን እላለሁ፣ አመሰግናለሁ። ስለዚየ ፍትው ፍትው ዘብለካ ካብ ኩሉ ኣብሊጸ ዝርእየካ። ስለዚየ ፍትው ፍትው ዘብለካ ካብ ኩሉ ኣብሊጸ ዝርእየካ። ስለዚየ እስኪ የዳው ሓፍ ይበል። ሃሌሉያ። ፍትው ፍትው ዘብለካ ካብ ኩሉ ኣብሊጸ ዝርእየካ። ስለዚየ ፍትው ፍትው ዘብለካ ባራጋ ለባ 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 ካብ ኩሉ ኣብሊጸ ዝርእየካ። ስለዚየ ፍትው ፍትው ዘብለካ ካብ ኩሉ ኣብሊጸ ዝርእየካ። ስለዚየ ፍትው ፍትው የብለካ ካብ ኩሉ ኣብሊጸ ዝርእየካ። ስለዚየ ፍትው ፍትው ዘብለካ ካብ ኩሉ ኣብሊጸ ዝርእየካ። ስለዚየ ፍትው ፍትው ዘብለካ ካብ ኩሉ ኣብሊጸ ይርእየካ። ስለዚየ ፍትው ፍትው ዘብለካ ካብ ኩሉ ኣብሊጸ ዝርእየካ። መስሎት ነበር ጠላቴ ወድቄ የምቀር፣ እግዚአብሔር ግን አበረታኝ፣ ሆነልኝ ግርማ ሞገስ። መስሎት ነበር ጠላቴ ወድቄ የምቀር፣ እግዚአብሔር ግን አበረታኝ፣ ሆነልኝ ግርማ ሞገስ። ዛሬም ይኸው እዘምራለሁ፣ ስሙን አከብራለሁ፣ ክበር እለዋለሁ። ስሙን አከብራለሁ፣ ንገስ እለዋለሁ። እግዚአብሔርን በመተማመን የሚጠባበቁት ሁሉ ኃይላቸውን ያድሳሉ፣ እንደ ንስር በክንፍ ይበራል። የሱስ ክርስቶስ ጎይታ እዩ። ስም እግዚኣብሔር ብሩኽ እዩ ኣብዚ ቦታ እዚ። ስም እግዚኣብሔር ቅዱስ እዩ ኣብዚ ቦታ እዚ። ስም እግዚኣብሔር ኣብዚ ቦታ እዚ ሓያል እዩ። ቃል ኣምላኽ ከምዚ ይብል፣ ሃሌሉያ። ቃል ኣምላኽ ከምዚ ይብል፣ እቶም ንእግዚኣብሔር ዝጽበይዎ ኢሉ ሓይሎም እንታይ ይኸውን? ይሕደስ እዩ። ከም ንስሪ ኢሉ በኽናፍ ንላዕሊ ይድይቡ ኢሉ። ኣሜን ድዩ? እታ ንእግዚኣብሔር ትጽበየ ነፍሲ ምሕዳስ ክኾነላ እዩ ሎማዓንቲ። ሓይሊ ክኾነላ እዩ ሎማዓንቲ። ብርታዐ ክኾነላ እዩ ሎማዓንቲ። ሞጎስ ክኾነላ እዩ ሎማዓንቲ። ቀርንኻ ከም ናይ ጎባይ ልዕል ልዕል ከብሎ እግዚኣብሔር። ብዘይቲ ሓጎስ ድማ ክቐብኣካ እዩ። ሃሌሉያ። ንዳዊት ባርያይ ረኸብክዎ ከም ዝብል፣ ሃሌሉያ። ሎማዓንቲ ንጓለይ ረኺበያ እየ ዝብል ቃል፣ ሃሌሉያ። ብናይ ሓጎስ ዘይቲ ኸዓ፣ ሃሌሉያ። ኣብ ልዕሌኻ ናይ ሓጎስ ዘይቲ ይፍሰስ። ኣብ ልዕሌኻ ናይ ደስታ ዘይቲ ይፍሰስ። ናይ ብርታዐ ዘይቲ ይፍሰስ። ዘበርትዕ ናይ እግዚኣብሔር ዘይቲ ይፍሰስ። ዘበርትዕ ናይ እግዚኣብሔር ዘይቲ ይፍሰስ። ዘበርትዕ ናይ እግዚኣብሔር ዘይቲ ይፍሰስ። ሞጎስ ዝህብ ናይ እግዚኣብሔር ዘይቲ። ሞጎስ ዝህብ ናይ እግዚኣብሔር ዘይቲ። ብርታዐ ዝህብ ናይ እግዚኣብሔር ዘይቲ ኣብ ልዕሌኻ ይጽዋዕ ኣለኹ። ኣብ ልዕሌኻ ይጽዋዕ ኣለኹ። ኣብ ልዕሌኻ ይጽዋዕ ኣለኹ። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ከምዚ እዩ ኮይኑ፣ ሃሌሉያ። ጳውሎስ ንደማስቆ ኣብ ዝኸደሉ ዝነበረ ግዜ ብርቱዕ ዝኾነ ብርሃን ካብ ላዕሊ መጺእዎ፣ ሃሌሉያ። ጠቢቐ ኣለኹ በሉ። ዝፈልየኒ የለን በሉ። ዝፈልየኒ የለን በሉ። የሱስ ክርስቶስ ጎይታ እዩ። ሃሌሉያ። ስም እግዚኣብሔር ይባረኽ። ኣብዚ ቦታ ጥዑም ዝኾነ ናይ እግዚኣብሔር መንፈስ ኣሎ። ሓያል ዝኾነ ናይ እግዚኣብሔር መንፈስ ኣሎ። ኣሜን ድዩ? ነገራት ዝቕይር ናይ እግዚኣብሔር መንፈስ ኣሎ። የሱስ ክርስቶስ ጎይታ እዩ። ምናልባት፣ ሃሌሉያ፣ ሓደሽቲ ሎማዓንቲ ዝመጽኹም፣ ምናልባት ንጎይታ የሱስ ከም ናይ ግሊ መድሓኒኹም ዘይተቐበልኩሞ እንተ ደኣ ሃሊኹም ኣብዚ ቦታ ንቕድሚት ክትመጹ ትኽእሉ ኢኹም። ዲያቆናት ተሓባበርዎም። ሃሌሉያ። ምናልባት ክጽልየሎም ዝደልዩ ሰባት ናብዚ ቅድሚት ኣምጽዎም። ሃሌሉያ። ንፈለማይ ግዜ ናብዚ ቦታ ዝመጻኹም ሓይሊ እግዚኣብሔር የድልየኒ እዩ ትብሉ። ሃሌሉያ። ንጎይታ የሱስ ክርስቶስ ከም ናይ ግሊ መድሓኒ ክቕበል ዝደሊ ሰብ ኣብ ማእኸልና እንተ ደኣ ሃልዩ፣ ብርሃን ክኣትወኒ ይደሊ እየ ዝብል ሰብ፣ ነዚ ኣምላኽ እዚ ዌልካም። ንዓ ብራዘር፣ ሃሌሉያ። እቲ ዘለኻ ራባጋ ሶብራጋል ብሓግዝዎ ዲያቆናት፣ ሃሌሉያ። ራሳታ ሳብራል ባጆላባ ሼቤሄ ቬኔብሬሌቤዲዮስ ክላሻ ብራጋል ባሃ ራባጋ ሶብራል ባሻ ብራጋል ባሃ ደማሃያ ማካ ሶብራል ባዲማ ሼቭሬል ቬሼ ኤቫራ ሳብራጋ ሶብራል ባሃ ዳባሃ ቤኔ በሌ በሌ በሻምጣዮ፣ ሃሌሉያ። ራባጋ ሶብሬል ቬዢ ብራጋል ባሃ ዳባሃ ዣታ ሳብራሃያ። ብርሃን ዝኣተዎ ቤት ኣሎ ሎማዓንቲ፣ ሃሌሉያ። ናይ እግዚኣብሔር ሓይሊ ዝኣተዎ ቤት ኣሎ፣ ሃሌሉያ። ሌቫሮ ሼቭሬል ቬዢ ብራጋል ባሃስ፣ ሃሌሉያ። ሎማዓንቲ፣ ሃሌሉያ፣ ብስራት፣ ብስራት ናብ ቤቱ ዝኣቱ ሰብ ኣሎ። ኣሜን ድዩ? እስኪ ብስራት ናብ ቤተይ ክኣቱ ይበሎ። ሓይሊ ኣምላኽ ናብ ቤተይ ክኣቱ ይበሎ። እስኪ ገለ ገለ ሰባት ይርኢ ኣለኹ፣ ሃሌሉያ። ንጎይታ የሱስ ክርስቶስ ከም ናይ ግሊ መድሓኒኹም ዘይተቐበልኩሞ፣ ካልእ ዘዋጽእ የለን፣ ንሱ ጥራይ ዘዋጽእ። ኣሜን ድዩ? ናይ መጨረሻ ምርጫ የሱስ እዩ። ናይ መጨረሻ፣ ናይ መጨረሻ ምርጫ የሱስ እዩ። ሃሌሉያ። ልዕሊ ገንዘብ የሱስ ይጽበቕ። ሃሌሉያ። ኣምጽኦም ዲያቆናት ተሓባበሮም ኣቲኹም። ሃሌሉያ። ሓደሽቲ ንፈለማ ናብዚ ሕብረት ዝመጹ ሰባት ኣምጹለይ ናብዚ። ሃሌሉያ። ኣምላኽ ብጸግኡ ክባርኾም እዩ ሎማዓንቲ። ሃሌሉያ። የሱሰይ ታሪኸይ ለዊጥዎ ሓድሽ ሰብ ገይሩኒ። የሱሰይ ታሪኸይ ለዊጥዎ። ተሰማሚዕንሎ ሰረገላ ናቱ፣ ሰረገላ ናቱ፣ ሰረገላ ናቱ። ተሰማሚዕንሎ ሰረገላ የሱስ፣ ሰረገላ እግዚኣብሔር ክሓልፍ እዩ። ሰረገላ ናቱ ክምካሕ ተኾይነ ብኣኻየ ዝምካሕ፣ ናይ ርእሰይ ዝኾነ የብለይን ኣነ፣ የብለይን ኣነ፣ የብለይን ኣነ፣ የብለይን ኣነ። ክምካሕ ተኾይነ ብኣኻየ ዝምካሕ። ናይ ርእሰይ ዝኾነ የብለይን ኣነ፣ የብለይን ኣነ፣ የብለይን ኣነ፣ የብለይን ኣነ። ተሰማሚዕንሎ ሰረገላ ናቱ፣ ሰረገላ ናቱ፣ ሰረገላ ናቱ። ተሰማሚዕንሎ ሰረገላ የሱስ፣ ሰረገላ የሱስ፣ ባና፣ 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 ባና። ሰረገላ ሸካላባስካ። የሱስ። ክብሪ ንእግዚኣብሔር ንበይኑ ይኹን። ኣሜን ድዩ? ክብሪ ንእግዚኣብሔር ንበይኑ ይኹን። ሕጂ ኣብ ክርስቶስ ዘጽንዓካ ሓይሊ ክትቅበል ኢኻ። ኣሜን። ኣብ ክርስቶስ ደው ዘብለካ ሓይሊ ክትቅበል ኢኻ። ኩሉ ዘይኣምላኻዊ ምኽሪ ካባኻ ክፈርስ እዩ። ኩሉ ዘይኣምላኻዊ ሓይሊ ካባኻ ክፈርስ እዩ። ኣሜን። ትኣምን ኢኻ ምሽ? ብክርስቶስ የሱስ ትኣምን ዲኻ? ኣሜን። ኩሉ ክገብር ከም ዝኽእል ትኣምን ኢኻ። ሕጂ ኣምላኽ ካባኻ ናይ ዲያብሎስ ናይ ድግምቲ ሓይሊ ኩሉ ክኣልዮ እዩ። ኣሜን። ደሸግረካ ዘበለ ኩሉ ክወድቕ እዩ። ደሸግረካ ዘበለ ኩሉ ክወድቕ እዩ። ሃሌሉያ። የዒንትኻ ኣሙት። ሃሌሉያ። In the name of Jesus, the power of Holy Ghost. ቫራሸ ካሊባጋሳ ባናማስካ። ብሽም የሱስ ክርስቶስ ስም ስልጣን። ብሽም የሱስ ክርስቶስ ስም ስልጣን። ዘመኑ ህይወቱ ሁሉ ሕደጎ ሕጂ። ሃሌሉያ። ዘመኑ ህይወቱ ሁሉ ሕደጎ ሕጂ። ኣውት በኢየሱስ ስም ስልጣን። ዳይ ብሽም የሱስ ክርስቶስ። ራባጋሴ በገልበጂ ማህታ ማሻ ባካቶሻ። ፍርሃት ዘበለ ኩሉ ካባኻ ከይዱ ሕጂ። ኣሜን። ዘይኣምላኻዊ ምኽሪ ካባኻ ከይዱ ሕጂ። ዘይኣምላኻዊ ምኽሪ ካባኻ ከይዱ ሕጂ። ዳይ ኤቤሸ ኤቤሸ ደው በል። ራባጋሶ ብራካታባሃ ሺፕራ። ፍርሃት ዘበለ ኩሉ ካብኡ ይተኣለ ሕጂ። ኣውት። ካብ ኣፈይ Yes, in the name of Jesus. ኣይፈልዮን ስምካ። In the name of Jesus. መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ። መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ። መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ። መመሊሰ የሱስ እብለካ። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም የሱስ፣ ዘይጸግቦ ስም። ጽውዕ ውዒለ፣ ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም የሱስ፣ ዘይጸግቦ ስም። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም፣ ዘይጸግቦ ስም፣ ኢየሱስ ኢለ ተጸዋዕኩ። ኣታ ክንደይ ዘገርም ስም እዩ ዘሎ። ኣየ ክንደይ ዘገርም ባሻታ ላባስ። ስም እዩ ዘሎ። ኣየ ክንደይ ዘገርም ስም እዩ ዘሎ። ፍጹም ዘይምኖ ጸዊዕካዮ ደጋጊምካ። ባና ባና ጋና ባና ባና ጋና ባና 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 ባና። ክንደይ ራባና ባና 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 ባና። ራባጋሴ ብሬል ቤጂ ላባጋ ላባጋ። ክብሪ ንእግዚኣብሔር ይኹን። ሃሌሉያ። ክብሪ ንመንፈስ ቅዱስ ይኹን። ክብሪ ንእግዚኣብሔር ይኹን። ጋሻ ዲኹም? ይሄ ነው ዝም ብሎ ናይ እግዚኣብሔር መንፈስ ብዛዕባኺ ተዛሪብና። ኣሜን። ቀርነይ ከም ናይ ጎባይ ልዕል ኣበልካዮ ዝብል ቃል ንዓኺ ይመጽእና። ኣሜን። ቀርንኺ ከም ናይ ጎባይ ልዕል ከብሎ እግዚኣብሔር። ኣሜን ድዩ? ኣብ ቅድሚ ጸላእትኻ ኸኣ መኣዲ ክሰርዓልኪ እግዚኣብሔር። ኣብ ቤት እግዚኣብሔር ከኣ ክትከሊ ኢኺ ንዘለኣለም። ኣሜን ድዩ? ኣሜን ድዩ? እግዚኣብሔር ኢሉ ቀርንኺ ከም ናይ ጎባይ ልዕል ከብሎ። ኣሜን ድዩ? ቀርንኺ ከም ናይ ጎባይ ልዕል ከብሎ እዩ። ናብ ቦታኻ ኸኣ ከእትወኪ እግዚኣብሔር። ኣሜን ድዩ? ኣይፈለጥኩኽን ጸኒሐ ኣነ። ክብሪ ንእግዚኣብሔር ይኹን። ሎማዓንቲ ሓይሊ እግዚኣብሔር ናባኻ ክመጽእ እዩ። ሃሌሉያ። ክብሪ ናይ እግዚኣብሔር ናብኣ ይምጻእ። ብናይ እግዚኣብሔር ዘይቲ ትቀባእ። ሃሌሉያ። ነገራታ ኩሉ ብናይ እግዚኣብሔር ይተሓደስ። ሃሌሉያ። ኩሉ ይተሓደስ። ቀርነይ ከም ናይ ጎባይ ልዕል ኣቢልካዮ ከም ተጻሓፈ፣ ናታ ዘበለ ነገር ኩሉ ልዕል ይበል። ናታ ዘበለ ነገር ኩሉ ልዕል ይበል። ናታ ዘበለ ነገር ኩሉ ልዕል ይበል። ሰማያዊ በረኸት ናብ ቤታ ይእቶ ብኢየሱስ ስም ስልጣን። ቀርንኺ ከም ናይ ጎባይ እግዚኣብሔር ልዕል ከብሎ እዩ። ኣሜን ድዩ? ቀርንኺ እግዚኣብሔር ከም ናይ ጎባይ ልዕል ከብሎ እዩ። ብናይ ሓጎስ ዘይቲ ኸኣ ክቐብኣኪ እግዚኣብሔር። ካብ ብሕጂ እኒኦ ዘሎ ግዜ ናይ ሓጎስ ግዜኺ እዩ። ናይ ደስታ ግዜኺ እዩ። ናይ ሰላም ግዜኺ እዩ። ዕረፍቲ ኣብ ቅድሜኺ ኣሎ። ብዙሕ ዓወት ከኣ ኣብ ቅድሜኺ ኣሎ። ኣሜን ድዩ? ብዙሕ ዓወት ኣብ ቅድሜኺ ኣሎ። እንዳሰዓርኪ ክትከዲ ኢኺ። ጎይታ ምሳኺ እዩ። ሃሌሉያ። ኣምላኽ ምሳኺ እዩ። ዋው። Thank you, Jesus. ክብሪ ንመንፈስ ቅዱስ ይኹን። ሃሌሉያ። ክብሪ ንእግዚኣብሔር ይኹን። ኣሜን ድዩ? እስኪ ኣነ ኣብ ጎይታ ጸኒዐ ኣለኹ እስከ በሉ። ኣብ ኣምላኸይ ጸኒዐ ኣለኹ በሉ። ኣብቲ ብርቱዕ ጸኒዐ ኣለኹ በሉ። ኣብ የሱስ ጸኒዐ ኣለኹ በሉ። ደሚቕ ዝኾነ ዕልልታ ንእግዚኣብሔር ሃቦ። ሃሌሉያ። ሃሌሉያ። ኢየሱስ ጎይታ እዩ። ብሓሳብ ኮይና ከነምልኾ ኢና እስከ። ሃሌሉያ። ኣብ ዘመነይ፣ እወ ብዘመነይ፣ ኣብ ዘመነይ፣ እወ ብዘመነይ ስራሕካ ርእየ ኣነ ብዓይነይ፣ ስራሕካ ርእየ ኣነ ብዓይነይ፣ ስርሑ ርእየ ኣነ ብዓይነይ፣ ስርሑ ርእየ ኣነ ብዓይነይ፣ ተኣምራቱ ብሰብ ሰሚዐ፣ ሰሚዐ ጥራይ ይድነቕ ነይረ። ክንደይ ግዜ እሞ ናይ ሰብ ከወሬ ናተይ ክነግር ዝጠዓምክዎ ኣለኒ። ክንደይ ግዜ እሞ ናይ ሰብ ከወሬ እስከ ናተይ ክነግር። እስከ ጣቕዒት፣ ዕልልታ፣ ሽብሸባ። ሃሌሉያ፣ ሃሌሉያ። እስከ ይሸብሸብ፣ ይሸብሸብ ኩሉ ግዜ ዕልልታ። ነገራት ሓሊፈ ዝኸደሉ፣ ንጸላኢ ጥሒሰ ዝኸደሉ፣ ንቐጥርታት ሰጊረ ዝኸደሉ፣ ንጸላኢ ጥሒሰ። እስከ መንፈሱ እንድዩ ኣብ ውሽጠይ ኮይኑ ዘዘምረኒ ሓይለይ ሓዲሱ፣ ቅብኣቱ እንድዩ ኣብ ውሽጠይ ኮይኑ ዘዘምረኒ ሓይለይ ሓዲሱ። ኣብ ዘመነይ፣ እወ ብዘመነይ፣ ኣብ ዘመነይ፣ እወ ስራሕካ ርእየ ኣነ ብዓይነይ፣ ስራሕካ ርእየ ኣነ ብዓይነይ፣ ስርሑ ርእየ ኣነ ብዓይነይ፣ ስርሑ ርእየ ኣነ። ተኣምራቱ፣ ተኣምራቱ ብሰብ ሰሚዐ፣ ሰሚዐ ጥራይ ይድነቕ ነይረ። ክንደይ ግዜ እሞ ናይ ሰብ ከውሪ ናተይ ክነግር ዝጠዓምክዎ ኣለኒ፣ ዝጠዓምክዎ ኣለኒ፣ ዝጠዓምክዎ ኣለኒ፣ ዝሰማዕክዎ ኣለኒ፣ ዝሰማዕክዎ ኣለኒ። ሳልቆጥብ የምዘምረው፣ ሳልቀንስ የምጨምረው፣ አምልኮዬ ለተገባው በኢየሱስዬ ነው። አምልኮዬ ለተገባው በኢየሱስዬ ነው። ዘመኔን በሙሉ ኢየሱስዬ መች ቆጥባለሁ አንተን አንተን ብዬ፣ ሕይወቴን በሙሉ ኢየሱስ ብዬ አፌን አልለቅምም ስላንተ ኢየሱስ ብዬ ጀምሬዋለሁ፣ ኢየሱስ ብዬ ጨርሰዋለሁ፣ ኢየሱስ ብዬ ጀምሬዋለሁ፣ ኢየሱስ ብዬ ጨርሰው። ጀምሬያለሁ፣ ጀምሬያለሁ ደስ እያለኝ እጨርሳለሁ ደስ። ጀምሬያለሁ፣ ጀምሬያለሁ ደስ እያለኝ እጨርሳለሁ ደስ። እስከ አመል ከአመል ላይ የተነሳ ታሪክ ያለው እንደኔ ምስጋና አለኝ የቆመልኝ ከጎኔ። ክብሬን ስሜን ብጥልለት እብዳት እኔ።